እስኪ ነቲ ክቡር ስሙ ነልዕሎ። ኣሜን፣ ኣሜን፣ ኣሜን። ተባረኽ የሱስ። Yes, Lord. ቅዱስ፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ። ጻድቕ፣ ጻድቕ እግዚኣብሔር፣ ጻድቕ እግዚኣብሔር፣ ጻድቕ እግዚኣብሔር። ህያው፣ ህያው እግዚኣብሔር፣ ህያው እግዚኣብሔር፣ ህያው እግዚኣብሔር፣ ህያው። ሓያል፣ ሓያል እግዚኣብሔር፣ ሓያል እግዚኣብሔር፣ ሓያል እግዚኣብሔር። ኣሜን፣ ኣሜን፣ ኣሜን። ሰናይ፣ ሰናይ እግዚኣብሔር። Yes, you are, Lord. ነኽብረካ ኣለና እግዚኣብሔር። ኣሜን። ተመስገን የሱስ። ኦ፣ ሃሌሉያ። ንስኻ ፍሉይ ኢኻ እግዚኣብሔር። ንስኻ ቅዱስ ኢኻ እግዚኣብሔር። ኣምሊኽና ኣይንጸግበካን ኢና እግዚኣብሔር። ኦ፣ ሃሌሉያ የሱስ። We bless you, Lord. እስኪ ኣምልኽዎ ኣሕዋተይ። እስኪ ንፈትወካ ኢና በልዎ ንጎይታ። ብዛዕባኡ ኢና ተኣኪብና ዘለና። እግዚኣብሔር ዝተመስገነ ይኹን። It is about you, Lord. ከማኻ ፍሉይ ስለ ዘየለ፣ ከማኻ ቅዱስ ስለ ዘየለ። ኦ፣ ሃሌሉያ። ንደልየካ ኣለና እግዚኣብሔር። ኣሜን፣ ኣሜን፣ ኣሜን። ኣሜን፣ ኣሜን። ኦ፣ ሃሌሉያ። Thank you, Jesus. Thank you, Jesus. Thank you, Jesus. በዚ እዋን እዚ ንደልየካ ኣሎና፣ ነቲ ዓቢ ስምካ ክብሪ እናሃብና። በዚ እዋን እዚ ጽዋዓካ ኣሎና፣ ነቲ ዓቢ ስምካ ክብሪ እናሃብና። በዚ እዋን እዚ ንደልየካ ኣሎና፣ ነቲ ዓቢ ስምካ ክብሪ እናሃብና። ኣቦና፣ ኣቦና፣ ሰማያዊ ኣቦና፣ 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 ሰማያዊ ኣቦና፣ ክብርኻ ደሊና። ኣቦና፣ ኣቦና፣ ሰማያዊ ኣቦና፣ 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 ሰማያዊ ኣቦና፣ ንዓኻ ደሊና። ኣቦና፣ ኣቦና፣ ሰማያዊ ኣቦና፣ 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 ሕያዋይ ኣቦና፣ ንዓኻ ደሊና። በዚ እዋን እዚ ጽዋዓካ ኣሎና፣ ነቲ ዓቢ ስምካ ክብሪ እናሃብና። በዚ እዋን እዚ ነድህየካ ኣሎና፣ ነቲ ዓቢ ስምካ ክብሪ እናሃብና። ሃሌሉያ። በዚ እዋን እዚ ጽዋዓካ ኣሎና፣ ነቲ ህያው ስምካ፣ እወ፣ ክብሪ እናሃብና። በዚ ግዜ እዚ ጽዋዓካ ኣሎና፣ ነቲ ክቡር ስምካ ክብሪ እናሃብና። ኣቦና፣ ኣቦና፣ እግዚኣብሔር ኣቦና፣ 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 ሰማያዊ ኣቦና፣ ክብርኻ ደሊና። ኣቦና፣ ኣቦና፣ ሰማያዊ ኣቦና። ሃሌሉያ። ተመስገን የሱስ። እግዚኣብሔር ክብሪ ንህበካ ኣለና። ንስኻ ኣምሊኽካ ኣይትጽገብን ኢኻ ጎይታይ። ብየሱስ ክርስቶስ ስም ኣዚና ነዕብየካ ኣለና ጎይታ። ኣብ ልብና ንስኻ እግዚኣብሔር መመሊስካ ንገስ። እግዚኣብሔር ኣብ ኣእምሮና፣ ኣብ ኩሉ ጉባኤና ሰማያዊ ኣምላኸይ ንስኻ ክትነግስ ንጽሊ ኣሎና። ጎይታ ንጉስ ስለ ዝኾንካ እግዚኣብሔር ኣቦ፣ ብስም የሱስ ክርስቶስ ንግስነትካ እግዚኣብሔር ይረአ፣ ክብርኻ ይገሃድ። ሰማያዊ ኣምላኽ ንስኻ መልክዕና ኢኻ፣ ንስኻ ትሕዝቶና ኩሉ። ብዘይ ብኣኻ እግዚኣብሔር ጎይታ ሰራዊት ንሕና ምንም ኣይኮናን። ንስኻ ምሳና ስለ ዘለኻ ነመስግነካ ኣለና። ክቡር መንፈስ ቅዱስ ተመስገን። ንስኻ ነቦ ኸነምልኾ ስለ ዘኽኣልካና፣ ንክርስቶስ የሱስ ከነኽብሮ ስለ ዘኽኣልካና ተመስገን። ብየሱስ ክርስቶስ ክቡር ስም ሕጂ ድማ ነቲ ክቡር ቃልካ ክትምህር ኣብ መንጎና ስለ ዘለኻ ክብሪ ንዓኻ ይኹን። ብየሱስ ክቡር ስም ንጽሊ። ኣሜን። ሃሌሉያ። ጎይታ ይመስገን። ክብሪ ንጎይታ ይኹን። ጎይታ ባረኽኩም መዘምራን። ኣምላኽ ዝተመስገነ ይኹን። መጽሓፍ ቅዱስ ከንብብ እሞ ካብኡ ጀሚርና ክንብገስ ኢና። ሉቃስ ምዕራፍ 12 ካብ 45 ጀሚሩ ከምዚ ይብል። ነቶም ህዝቢ ድማ በሎም፣ ደበና ካብ ምዕራብ ክዳባኖ ከሎ ምስ ርኢኹም፣ ሽዑ ዝናም ክዘንም እዩ ትብሉ ኢኹም። ከምኡ ኸኣ ይኸውን። ንፋስ ደቡብ ክነፍስ ምስ ርኢኹም እውን ሃሩር ክኸውን እዩ ትብሉ። ከምኡ ድማ ይኸውን። ኣቱም ጉቡዛት፣ ምምርማር ገጽ ሰማይ ምድርን ትፈልጡ፣ ከመይ ደኣ ነዚ ዘመን እዚ ዘይትምርምርዎ ይብል። እግዚኣብሔር ተመስገን ይኹን። ካብዚ ጥቕሲ እዚ ክንብገስ ኢና። ጎይታና የሱስ ክርስቶስ ነቶም ኣብቲ እዋን ዝነበሩ ኩሎም ህዝቢ ድብል፣ ንኩሎም እቶም ህዝቢ፣ ነቶም ህዝቢ እምበር ነቶም ፈሪሳውያን ጥራይ ኣይኮነን፣ ብሓባር ኣብ ከባቢኡ ንዝነበረ እዩ። ነዚ ግዜ ዘይትፈልጥዎ፣ ዘይትምርምርዎ ንምንታይ ኢሉ ይዛረቦም። ኣምላኽ ዝተመስገነ ይኹን። ኣብቲ ግዜ እቲ ንምንታይ እዩ ዘይትምርምርዎ ዝብሎ ዝነበረ? መጽሓፍ ቅዱስ ብዛዕባ ግዜ ክዛረብ ከሎ፣ ሓደ ሰለስተ ነገር ወይ እውን ካብኡ ዝበዝሕ ነገር ክህሉ ይኽእል እዩ፣ ግን እግዚኣብሔር ክንምርምሮ ዝደልዮ ነገር ኣሎ። ሓቀይ? ልብናን ኣቓልቦናን ሂብና ክንምርምሮ ዝደልዮ ጉዳይ ኣሎ። ብጣዕሚ ኣገዳሲ ዝኾነ ጉዳይ፣ ሓደ ካብኡ ዘበን ወይ ድማ ግዜ እዩ ማለት እዩ። ኣምላኽ ይመስገን። ምኽንያቱ እዚ ግዜ ክብል ከሎ ኣብ መጽሓፍ ቅዱስ ክልተ ዓይነት ግዜ እዩ ተጻሒፉ ዘሎ። እቲ ሓደ ክሮኖስ ይብሎ፣ እዚ ካብ ሰከንድታት ዝተሰርሐ ግዜ እዩ። እቲ ሓደ ድማ ካይሮስ ይብሎ፣ ንሱ ኸኣ ናይ ኣምላኽ መደብ ዘለዎ ግዜ ማለት እዩ። ናይ እግዚኣብሔር ሓሳብ፣ ናይ ኣምላኽ ኣጀንዳ ዝግለጾ ግዜ ማለት እዩ። እግዚኣብሔር ተመስገነ ይኹን። ኣለኹም ምሳይ? ጎይታ ይባረኽ። ስለዚ ጎይታና የሱስ ክርስቶስ ኣብቲ ግዜ እቲ ኣምላኽሲ ኣብ ዘመኑ ከምኡ ኮይኑ ዘይፈልጥ ሰብ ዝኾነሉ ግዜ እዩ ነይሩ። ሓቀይ እንዴ? ንሱ ክርስቶስ የሱስ ሰብ መሲሉ ኣብ ማእኸሎም፣ እቲ ኣምላኽና እንዳበሉ ንዘመናት ዘምልኽዎ ዝነበሩ ኣምላኽ፣ ሕጂ ግና ናቱ ካይሮስ ብስጋ ዝግለጸሉ ግዜ ኣኺሉስ ኣብ ማእኸሎም ተገሊጹ ነይሩ። ግና ከ እንታይ ይገበርዎን ነይሮም? ሬኮግናይዝ ኣይገበርዎን ነይሮም። ግዜ እንድሕር ዘይተገዲስካሉ፣ ዘይመርሚርካዮ፣ ኣብ ውሽጡ ዘሎ ናይ ኣምላኽ ካይሮስ ዝበሃል ወይ ናይ ኣምላኽ ምዱብ ዕላማታትን ናይ ኣምላኽ ዝገብሮ ግብርታትን ከተስተውዕሎ ኣይትኽእልን ኢኻ። ስለዚ ሲሪየስሊ ንግዜኹም እንታይ ግበርዎ ይብል መጽሓፍ ቅዱስ? ነዚ ንግዜ መርምርዎ ይብል። ኣምላኽ ይመስገን። ግዜ፣ ባህሪ ግዜ ከነጽንዕ ይግብኣና እዩ። ኣምላኽ ይባረኽ። ንግዜ ክንግደሰሉ እንተ ደኣ ኮይንና፣ ናይ ግዜ ባህርያት ከነጽንዕ ይግብኣና እዩ። ሓደ ካብቲ ባህሪ ናይ ግዜ እንታይ እንተ ደኣ ኢልና፣ ግዜ ቋንቋ ኣይኮነን። እስከ ግዜ ቋንቋ ኣይኮነን በሉ ምሳይ። ቋንቋ ማለት እንታይ ማለት እዩ? ቱቦ፣ ኤምቲ ቫኪዩም ኣይኮነን ግዜ። እግዚኣብሔር ተመስገነ ይኹን። ግዜ ተጻዒኑ ዝመጽእ ነገር እዩ። ሒዝኩም ኣለኹም? ኣብ ውሽጡ ብዙሕ ጽዕነት ኣሎ። ንግዜ እግዚኣብሔር ተመስገነ ይኹን። ግዜ እንተ ተራጊፉ የዕብየካ እዩ፣ እንተ ሓሊፉ ኸኣ የእርገካ እዩ። ሓቀይ እንዴ? ኣለኹም ዶ ምሳይ? እንድሕር ኣራጊፍካዮ ዓብይ ሰብ እዩ ዝገብረካ፣ እንተ ደኣ ኣሕሊፍካዮ ኸኣ ኣረጊት ሰብ እዩ ዝገብረካ። ኣምላኽ ጸዊዕና ዘሎ ግና ክንዓቢ ጸዊዕና ኣሕዋት። ኣሜን። እግዚኣብሔር ይባረኽ። ንኣብነት ኣብ ውሽጢ ግዜ እንታይ ኣሎ እንተ ደኣ ኢልና፣ ኣብ ውሽጢ ግዜ፣ ኣብ ውሽጢ እዘን መዓልትታት ትብልወን፣ እዘን ሰከንድታት ትብልወን፣ ኣብ ውሽጠን ናይ ኣምላኽ ፍልጠት ኣሎ። ፍልጠት ኣምላኽ ኣሎ። መዝሙር ዳዊት ከምዚ ይብል፣ ኣምላኽ ዝተመስገነ። 19፣ ሓንቲ መዓልቲ ነታ ሓንቲ ትዛንያ፣ እታ ሓንቲ ለይቲ ድማ ነታ ሓንቲ ለይትስ ፍልጠት ተሕልፈላ። ሒዝኩም ኣለኹም? ሓንቲ መዓልቲ ነታ ሓንቲ መዓልቲ እንታይ ትገብራ? ትዛንያ ዝብል ዘሎ፣ ተዛንያ ኣይኮነን ዝብል ዘሎ፣ ትዛረባ እዩ ዝብል ዘሎ። እታ መዓልትስ ነታ መዓልቲ ትዛረባ እያ፣ ድምፀን ኣይትሰምዐን ኢኻ፣ ኣይስምዓን እየን። ግናኸ ድምፂ ካብ መዓልቲ ናብ መዓልቲ ዝሓልፍ፣ ፍልጠት ድማ ካብ ለይቲ ናብ ለይቲ ዝሓልፍ ኣሎ እዩ ዝብለና ዘሎ። እዚ ፍልጠት እዚ ኸዓ ናይ መን እዩ እንድሕር ደኣ ኢልኩም፣ ናይ ኣምላኽ ፍልጠት እዩ። ኣምላኽ ትፈልጡ ዲኹም? ኣብ ሰሙን ሓንሳእ ክትፈልጡ ኣይኮነን ዝደሊ። Every day, every day, every day ብዛዕባኡ ክትፈልጡ ይደሊ እዩ። ኣብ መጽሓፍ ቅዱስ ንፍልጠት ኣመልኪቱ ክልተ ቃላት ተጠቒሙ ኣሎ። ኣብቲ በኹሪ ጽሑፍ፣ ናይ ግሪክ ጽሑፍ እንተ ደኣ ርኢና፣ እቲ ሓደ ኖሲስ እዩ ዝብሎ። ኖሲስ እስከ በሉ ምሳይ። ኦልራይት። እቲ ካልኣይ ድማ ኤፒግኖሲስ ይብል። ኤፒግኖሲስ እስከ በሉ። ኤፒግኖሲስ። እዚ ፍልልዩ እንታይ እዩ? እቲ ኖሲስ ድብሎ ናይ ስጋ፣ ናይ ኣእምሮ፣ ናይ ሓሳባት ፍልጠት ማለት እዩ። ወይ እውን ቲዮሬቲካል ናውለጅ። ተረዲእኩም ኣለኹም? ብርእስና እንታይ ንገብሮ? ብርእስና ንፈልጦ፣ ኣጽኒዕና ከም ቲዮሪ ኣብ ርእስና ንሕዞ ነገር ማለት እዩ። ኤፒግኖሲስ ማለት ግና ተመኩሮኣዊ ፍልጠት ማለት እዩ። ባዕልኻ ኢንቲሜትሊ ተመኪርካ ትፈልጦ ማለት እዩ። ህብራውያን ነዚ ዳዓት ወይ ድማ ያዳዕ ይብልዎ። ያዳዕ ማለት ንኣብነት ኣዳም ድማ ንሂዋን እንታይ ገበራ ይብለና? ፈለጣ ክብለና ከሎ፣ "ሰላም፣ ኣነ ድማ ኣዳም ይበሃል፣ ከመይ ኣለኺ? ደሓን ደለኺ?" ከምኡ ኢልዋ ድዩ ዝብለና ዘሎ? ተፋሊጦም ድዩ ዝብለና ዘሎ? No, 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 it's deeper than that. ተወሃሂዶም እዩ ዝብለና ዘሎ። እዚ ዓይነት ፍልጠት ተወሃሂድካ ትፋለጦ ፍልጠት እዩ። እግዚኣብሔር ተመስገነ። ስለዚ ፍልጠት ኣምላኽ ክንብል ከሎና፣ ኣምላኽ ዝደልዮ ፍልጠት እዚ ኤፒግኖሲስ ዝበሃል ፍልጠት እዩ። እግዚኣብሔር ቀለም ኣይኮነን ከተጽንዖ። ሒዝኩም ኣለኹም? ኢንክ ድዩ ኣምላኽ? ቀለም ድዩ? ኣብ መጽሓፍ፣ ኣብ ጽሑፋት ገለመለ ኣጽኒዕኻ ክትስእሎን ክትበጽሖን ከተቑሮን ትኽእል ዲኻ? እቲ ፍቕሩ ከተቑሮ ኣይትኽእልን ኢኻ። ዕምቆቱ ክትበጽሖ ኣይትኽእልን ኢኻ። እቲ ሄይት ናቱ ገለመሊኡ ብኣእምሮ ኣጽኒዕኻ ኣይብጻሕን እዩ ኣምላኽ። ጎይታ ዝተመስገነ ይኹን። He is a God that we can experience. ንኣምላኽ ንሕና እንታይ ክንገብሮ ዝግብኣና ኣምላኽ እዩ? ብተመኩሮ ክንፈልጦ ዝግብኣና ኣምላኽ እዩ። እግዚኣብሔር ዓዲምና ዘሎ ኣብ ሃጌ ድዩ ሓቀይ 6 ምዕራፍ ንኣምላኽ ክንፈልጦ እንታይ ንግበሮ? ንስዓቦ ኢሉ ዘሎ። እቲ በኹሪ ጽሑፍ ንእግዚኣብሔር ክትፈልጥዎ ኢልኩም ስዓብዎ እዩ ዝብል። ንኣምላኽ እንታይ ክትገብርዎ ኢልኩም? ክትፈልጥዎ ኢልኩም ስዓብዎ። ኣምላኽ ዝተመስገነ ይኹን። ኣብ ጸጽባሕ ንሱ መንነቱ ክገልጸልና እንታይ ዝኾነ ኣምላኽ እዩ? ዝደሊ ኣምላኽ እዩ። ኣምላኽ ቀለም ኣይኮነን፣ ሰብ ምዃኑ ትፈልጡ ዲኹም? ዝዛረብ፣ ዝገልጽ፣ ዝረአ፣ እግዚኣብሔር ይመስገን ብመንፈስና ክንሪኦ ክንድህስሶ ዝኽእል ኣምላኽ ከም ዝኾነ ትፈልጡ ዲኹም? ምስዚ ነገራት እዚ ተሓሒዘ ንኣብነት ኣብ ሮሜ 3:20 እንታይ ይብል መሲልኩም? ሕጊ ግና ፍልጠት ሓጢኣት ኣምፀ ይብል። ከምኡ ዶ ይብል ሓቀይ? እቲ ፍልጠት ኢልዎ ዘለዉ ኤፒግኖሲስ እዩ ዝብሎ። ምስ ሓጢኣት ብቲዮሪ ዲኹም ትፈልጥዎ? ሕርቃንሲ ኣብ ዲክሽነሪ ርኢኻ ዲኻ ፈሊጥካዮ? ኣብ ዲክሽነሪ ወይ ኣብ መዝገበ ቃላት ኣጽኒዑ ሕርቀት ማለት ከምዚ ማለት፣ እንታይ ማለት ሕርቀት ተኢሎም ከምዚ ምሕራቕ ማለት፣ ጽናሕ እስኪ መጽሓፍ ክሪኦ ኢልካ ከይድካ፣ ኣብ ናይ ሓ ዓዲ ከይድካ፣ ኣልፋቤት ከይድካ ረኺብካ፣ ምሕራቕ ማለት ሲ ከምዚ ከምዚ ማለት ኢልካ ቲዮሬቲካል ዲኻ ትገልጸሉ ንሰብ? ሓሪቕካ ትፈልጥ እንዲኻ? ምሕራቕ ትፈልጦ ኢኻ፣ ጸቢቕካ ኣብዚ ውሽጥኻ ኣትዩ እንታይ ገብረካ ከሎ ፈሊጥካዮ ኣለኻ። You know it experientially. ሓቀይ እንዴ? ስለዚ ፍልጠት ሓጢኣት መጺኡ ክብለና ከሎ፣ ሓጢኣት ብቲዮሪ ኮንና እንፈልጦ፣ ኣብ ውሽጥና ኣትዩ ዝብል እግዚኣብሔር መጽሓፍ ቅዱስ ክዛረብ ከሎ ኣይኮነን? ኣብ ውሽጠይሲ እንታይ ዝገብረኒ? ናብቲ ሕጊ ካልእ ገጹ ድወስደኒ ሕጊ ሓጢኣት ይርኢ ኣለኹ። ስለዚ ካብ ውሽጢ፣ ዋላ ሕጂ ሰይጣን እንተትእሰር፣ ሰብ ሓጢኣት ምገደፎ ዶ መስለኩም? ኖ፣ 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 ተመኪርዎ እንድዩ፣ ኣብ ውሽጡ ኣትዩ እንድዩ። ተረዲኹም ኣለኹም? እግዚኣብሔር ሲ ኣብ መወዳእታ ዘመን ብመጽሓፍ ቅዱስ ንሰይጣን ዝኣስረሉ ዘመን ኣሎ። 1000 ዓመት። ሽዑ እሞ ደቂ ሰባት ሓጢኣት ገድፍዎ ድዮም ይብለኩም? ኣይገድፍዎን እዮም። መሊሶም ብሓጢኣቶም እዮም ዝቕጽሉ። Whether devil or no devil፣ ሓጢኣት ኣብ ውሽጢ ሰብ ኣትዩ። ኤክስፔሪንስ ንገብሮ ጀሚርና ኢና። ሕጂ ናይ ግድን ኣጋንንቲ መጺኡ ሓጢኣት ግበር ክብለካ ኣይብሉን። ኣብ ውሽጢ ሰብ ስለ ዘሎ ኣብ ውሽጢ ኮይኑ የስርሕ። ፍልጠት ሓጢኣት መጺኡ ክብል ከሎ እምበኣረይ ምስ ሓጢኣት ደቂ ሰባት ብተመክሮ እንታይ ክገብሩ ጀሚሮም? ክወሃሃዱ ጀሚሮም ማለት እዩ። በቲ ካልእ ወገን ከዓ ኤፌሶን ሳልሳይ ምዕራፍ ክዛረብ ከሎ ነታ ንፍልጠት ሓለፍ ትብላ ፍቕሪ ኣምላኽ እንታይ ክትገብርዋ? ኤፒግኖሲስ ኣገይን። ፍቕሪ ኣምላኽ ከዓ እንታይ እዩ ፍቕሪ ኣምላኽ ኢሎምኻስ፣ ጽናሕ እስኪ፣ ጽሑፍ ከንብብ እሞ እንታይ ምዃኑ ክነግረካ ኢልካ ብቲዮሪ ክትፈልጦ ኣይኮነን። ኣብ ውሽጥኻ እንታይ ክገብረካ ኣለዎ? ኤክስፔሪየንስ ክትገብሮ ኣለካ። ትፈልጡ ዲኹም ሓደስ ኣማኒ ንሓደ ኣማኒ ዘየፍቀርካኒ ክብል መሰል ከም ዘይብሉ? ኦኬ፣ ናይ ፍቕሪ ዕዳ ድዩ ዘለኩም ናይ ፍቕሪ መሰል? እሞ እንታይ ማለት ድዩ ንሱ? ንስኻ ካብ ኣምላኽ እግዚኣብሔር እኹል ዝኾነ ፍቕሪ ሂብካ እዩ። ስለዚ ንዕኡ ግና ብጽሑፍ ዘይኮነ ብኤክስፔሪየንስ እንታይ ክትገብሮ ኣለካ? ክትፈልጦ ኣለካ። ኣምላኽ ብፍቕሩ እንድሕር ታች ገይርካ፣ እንድሕር ፈሊጥካዮ፣ ጥዒምካዮ፣ ካብኡ በዓል ዕዳ ኢኻ ንሰባት ፍቕሪ ክትህብ። ሒዝኩም ኣለኹም? ኣብ ቤተ ክርስቲያን መጺኻ ሓደ መዓልቲ ሓደ ገልጋሊ ዘየፍቀርካና ኣየፍቅረናን እዩ ገለ መን እንዳበሉ ገለ ፈቲኑ ፈቲኑ ነቲ ናቶም እንታይ ኢኻ ትብሎ ክዕግብ ተፈተነት ኣበ እሞ ሕጂ ከይዱ እሶም እንዲ ወሲዱ ጾምን ጸሎትን እግዚኣብሔር ኣነ ከም ዝብሉኒ ኣለዉ እንታይ ክገብር ከመይ ገይረ እየ ከፍቅሮም? ሕጂ ዌልካም ቱ ማይ ዞን ኢልዎ ኣምላኽካ። ናተይ ፍቕሪ ዘይተረድኦም ሲ ንዓኻ ደኣ ከመይ ገይሮ ክርድኦ? ከማይ ኢኻ ሳፈር ትገብር ዘለኻ። ንዓይሲ እንታይ ይብሉኒ ኣየለውን ዶ? እዚ ኩሉ ወደይ ልኢኸ፣ እንታይ ገይረ እዮም? ኣፍቂረ እዮም። እዚ ኩሉ ፍቕረይ ገሊጸሎም እኳ ንኣይ እውን ኣየፍቅርካናን እዮም ዝብሉኒ። ስለዚ we are in the same zone ኢልዎ። ኣለኹም ዶ ምሳይ? እግዚኣብሔር ኢሉ ዮሃንስ ክዛረብ ከሎ ኣምላኽ ስለ ዘፍቀረና፣ ፍቕሩ እንታይ ጌርና ኢና ንሕና እሞ? ጥዒምና ኢና እሞ ንሕዋት እንታይ ንገብሮም ኣለና? ነፍቅሮም ኣለና። ፍቕሪ ንሕጂ ክርስትያን ካብ ኣምላኽ ፍቕሪ ክወስድ ንኻልኦት ንሕዋቱ ከዓ ፍቕሪ ክህብ ተዓድዩ ኣሎ ወይ ተጸዊዑ ኣሎ። እግዚኣብሔር ተመስገን ይኹን። እምበር መጺኻ ንስኻ ኖ፣ ኖ፣ ዘየፍቀርካኒ ይኮነ እቲ ዘረባ፣ ዘየፍቀርኩ ይኸውን ዘለዎ እቲ ዘረባ። ሒዝኩም ኣለኹም? ኣነ ናይ ፍቕሪ በዓል ዕዳ እየ። ነፍሲ ወከፍና ኢና ከምኡ ክንብል ዘለና። ንሓወይ እንታይ ዘይገበርክዎ? ዘየፍቀርክዎ። ነገልጋልየይ እንታይ ዘይገበርክዎ? ዘየፍቀርክዎ። ምኽንያቱ ናይ ፍቕሪ በዓል ዕዳ ኢኻ። ካብ መን ፍቕሪ ወሲድካ ኣለኻ? ካብ ኣምላኽ ፍቕሪ ተቐቢልካ እንተ ኮይንካ፣ ኣሕዋተይ። ፍቕሪ እግዚኣብሔር ብቲዮሪ ንፈልጦ ነገር ኣይኮነን። ኣምላኽ ቀለም ኣይኮነን። So that we know him, you know, theoretically. No. እግዚኣብሔር ኣምላኽ ብኤክስፔሪየንስ ክንፈልጦ ዝደሊ ኣምላኽ እዩ። ስለዚ እታ መዓልቲ ነታ መዓልቲ ትዛንያ፣ እታ ለይቲ ድማ ነታ ለይቲ ፍልጠት ተሕልፈላ። ደቂስኩም ከለኹም እግዚኣብሔር ክራኸበኩም ከም ደሊ ትፈልጡ ዲኹም? ብመዓልታትኩም መጽሓፍ ቅዱስ ገንጺልኩም ከተንብቡ ከለኹም ናይ እግዚኣብሔር ሬቨሌሽን መጺኡ ንልብኹም ደሓን ድያ እዛ ቆልዓ? ትወድቕ ኣላ መስለኒ። ንልብኹም ክራኸቦ ከም ዝደሊ do you know that? ኣለኹም ዶ ምሳይ ኣሕዋት? ኣምላኽ ዝተመስገነ ይኹን። ስለዚ ግዜ ቋንቋ ኣይኮነን ንብሎ ዘለና። ኣብ ውሽጢ መዓልቲ እንታይ ኣንጺፉ ኣሎ እግዚኣብሔር? ፍልጠት እግዚኣብሔር ኣንጺፉ ኣሎ። ክንፈልጦ ተደሊና ክንፈልጦ ንኽእል ኢና። ኣሕዋት፣ ሎሚ እኮ ዓጊብና እኮ እዩ ትጸገም። የሱስ ክርስቶስ ሲ ኣብ ዮሃንስ ሻብዓይ ምዕራፍ ሲ ናይ ፔንተኮስተ በዓል ነይሩ። ሕጂ እቲ ሰብ በዓል ፔንተኮስተ ገብር ነይሩ። ድሓር ኣብታ መወዳእታ ዓባይ መዓልቲ ድብላ፣ ኣብታ ናይ መወዳእታ ሙሴ ኩሉ እቲ ብልዖም ገይሮም፣ ኩሉ እቲ በዓል ገይሮም ኣብ ተኣኪቦም፣ ኩሎም ግና ድሓር ደው ክዕሉን፣ ንኣምላኽ ደመስግኑሉን ምንጻግ ደም ዝግበረሉን ኢየሱስ ኣብ ማእከሎም መጺኡ። ሽዑስ ጨደረ ይብለና። ጨደረ ክበሃል ከሎ እንታይ ማለት እዩ? ብሓይሊ እንታይ ገይሩ? ዓው ኢሉ ጨዲሩ። ንሱ እኮ ጭፍሉቕ ሻምብቆ ኣይሰብርን እዩ፣ ኣይጭድርን እዩ። ገለ መለ እዩ መጽሓፍ ቅዱስ ተዛሪቡሉ ዘሎ ብዛዕባኡ ክዛረብ ከሎ። ሓቀይ እንዴ? ነቲ ሰብ እንተረኣዮ ግና ወዮ ንሱ መጺኡሲ እቲ ሕጂ ተምሳሉ ደብዕልዎ ዝነበሩ ንሱ ደይኮነ ዘድሊ፣ ሕጂ ንሱ መጺኡ እንደገና መንፈስ ቅዱስ ከዓ ክመጽእ እሞ ዝጸምአ እንተሎ እንታይ ይግበር? ናባይ ይምጻእ። ብኸምኡ ድማ እንታይ ይግበር? ካብ ከብዱ ድማ እንታይ ክውሕዝ እዩ? ሩባታት ማይ ህይወት ክውሕዝ እዩ። እግዚኣብሔር ተመስገን ይኹን። ትፈልጡ ዲኹም ኣምላኽ መጀመርያ ንስኻ ብኤክስፔሪየንስ እንታይ ክትገብሮ እዩ ዝደሊ? ክትፈልጦ፣ ክትራኸቦ እዩ ዝደሊ። ደሓር እዩ ካባኻ ናብ ካልኦት ዝወፅእ። ሓቀይ ደ? ኣባኻ ዘየለ እሞ ከመይ ገይሩ ካባኻ ክወፅእ? Are you with me? እግዚኣብሔር ይመስገን። ሰይጣንን ኣምላኽን ኣባኻ እቲ ነገር ክሳዕ ተቐምጥዎ ይጸገሞም እምበር ጸገም የብሎም። እንድሓር ካባኻ ክወፅእ እቲ ነገር። ንምንታይ ሰይጣን ናብ ኣዳም ዘይመፀ ናብ ሂዋን ምስ መፀ? ንሳ እንታይ ክትገብረሉ እንድያ? ተሕልፈሉ እንድያ፣ እንታይ ገዲስዎ? እግዚኣብሔር ይመስገን። ኣምላኽ ከዓ ነቲ ናቱ ነገር ኣባኻ እንድሕር ኣቐሚጥዎ እንታይ እንዳረኣየ እዩ? ተነነነ እንዳበለ ካባኻ ንኻልኦት እንዳበለ እግዚኣብሔር ድበካ። ባይ ዘ ወይ ዋላ ገንዘብ ክበኩም ከሎ ንኻልኦት እንዳረኣየ እዩ። ንእግሪ መገደይ ክዛረበኩም፣ ሓቀይ ክትዓቕርዎ ኢሉ ድዩ? በድራጋ ምእንቲ ክትበልዑ ገለ መለታት? ኖ፣ ኣይኮነን። ክልተ ዓይነት ሰባት ኣለዉ። እቲ ሓደ ብሩኽ ዝበሃል እዩ፣ እቲ ሓደ ከዓ በረኸት ዝበሃል እዩ። ኣየናዮም ይበልፅ? በረኸት። ምክንያቱ ብሩኽ እንታይ እዩ? ካብ ኣምላኽ ነገር ይቕበል ኣሎ፣ ይባረኽ ኣሎ። ሓቀይ? በረኸት ግና ንመን ይመስል ኣሎ? ንኣምላኽ ይመስል ኣሎ። ኣምላኽ ዝተመስገነ ይኹን። ስለዚ በረኸት ክትኮኑ ኢኹም ተፀዊዕኹም። ኣምላኽ ዝተመስገነ ይኹን። ከምኡ እንዲ ትብለና፣ ንበረኸት ኢኹም ተፀዊዕኹም። ሕጂ እንታይ ኢሉ? ጽምኡኒ። ትፈልጡ ዲኹም ማይ ሽግር ረኺቡ ከም ዘሎ ሎሚ? ኣነ ማይ ከምኡ ድብልኩ ደሎ ኮይኑ ይስማዓኒ። ምኽንያቱ ሰሙን ሙሉእስ ማይ ከይሰተና ንሓልፍ። ጁስ ዶ፣ ኮካ ዶ፣ ገለ ዶ ክንሰቲ ረሲዕናዮ ማይ። ማይ ዝጭድር ዘሎ ኮይኑ ይስማዓኒ። ኣታ ድጸመ መስታይ እምበር ኣቢኹምና ገለ ዝብል ዘሎ ኮይኑ ይስማዓካ። ኣብ ምድረ በዳ ንዘሎ ሰብ ነዚኣ ከምዚ ጌርካ እንተ ደኣ ርኢኻዮ እሞ ቁሩብ ከተፍስስ እንተ ጀሚርካ፣ እንታይ እንዳበለ እዩ ዝመጻካ? ከመይ እንዳበለ እዩ ዝመጻካ? Can you imagine that? ብጽምኢ እንታይ እንዳኾነ ዝጸምአ ናብ የሱስ ክርስቶስ ክመጽእ ኣይጽግሞን ኣሕዋተይ። ኣብ ምድረ በዳ ከም ዘሎ ሰብ ረኣይዎ እሞ ማይ ሒዞ እንድሕር ነቲ ሰብ እቲ ምግቢ ከማን ኣየድልዮን እዩ። ገዓት ወዲ ገዓት ኣርኢኹሞ ኣይብልዓሉን እዩ። ማይ እንድሕር ደኣ ኣርኢኹሞ ግና እንታይ እዩ ዝገብር? እንዳተጓየየ መጺኡ ክሰቲ ዝደሊ ኣሕዋተይ። እግዚኣብሔር ዕድሚኡ ናብኡ ክንመጽእ እዩ ኣሕዋት። ኣሜን። ዝጸምአ እንተሎ ናይ ኣምላኽ ጽምኣት ይሕደርኩም ኣሕዋት። እግዚኣብሔር ብቲዮሪ ጥራይ ኣይንዕገብ። እዚ ሕጂ ንገብሮ ዘለና ኣገልግሎት ኣሕዋተይ ኣየዕግበናን እዩ። ኣነ ከም ኣገልጋሊ ኣየዕግበንን እዩ። ምስ ፖል ኣገልጋሊኹም ከዓ ከምኡ እዩ ንዛረብ ነርና ትማሊ። We are not content yet. ዕጉባት ኣይኮንና። ምኽንያቱ ዝረአ ኣምላኽ ኢና ነምልኽ። ደቂ እስራኤል ኣብ ምንታይ እዮም ዝዓጉ ነይሮም እንተልኩምኒ፣ ኣብ ክብሪ እግዚኣብሔር እዮም ዝዓጉ ነይሮም። ኣብ ስብከት ጥራይ ኣይኮነን። ሓቀይ እንደ ካብዚ ነቒልና ናብቲ ናይ ክቡር ዝኾነ ናይ ኣምላኽ እንታይ ምእንቲ ክንከይድ፣ ናይ ኣምላኽ ክንኣቱ ምእንቲ፣ ኣብዚ ዘመን እዚ ኣሕዋተይ ናይ መወዳእታ ዘመን እንድዩ። ኣምላኽ ብሓይሊ ዝግለጸሉ ዘመን እዩ። ኣሜን። ወንጌል ብሓይሊ ንምስክረሉ ዘመን እዩ። ግን ግዜ ጓንጓ ኮይኑ ከይረኣየና ሱቕ ኢልኩም ሰዓታት ኣይተሕልፍዎ ኣሕዋት። ከም ናይ ኣምላኽ ሰባት መጠን ኣብኡ ተጻሒፉ ዘሎ ክንረኽቦ ኣለና። የሱስ መጺ ከሎስ ኣይረኽብዎን ነይሮም። ኣብቲ ዘበኖም የሱስ መጺ ነይሩ ኣይረኽብዎን ነይሮም። ኣብዚ ዘለናዮ ዘበን እውን ብዙሕ ነገር ኣምላኽ ዘቐመጦ ኣብ ግዜ ኣሎ። We need to find it. We need to find it. ክብሪ ንጎይታ ይኹን። ካልኣይ እንታይ ኣሎ? ኣብ ግዜ እንታይ ኣሎ እንተ ኢልኩምኒ፣ እንታይ ኢና ዘለና? እወ፣ ኣብ ጸጽባሕ ኢሉ መጽሓፍ ቅዱስ። ኣብ ጸጽባሕ መግቢ ዕለትና ሃበና ክትብሉ ከለኹም መዓስ ሃበና ኢሉ? ኣብ ጸጽባሕ። እሞ እንታይ ጥራይ ድና ንምገብ ንሕና? ንሕና እንታይ ጥራይ ድና ንምገብ? እንጌራ ጥራይ ድና ንምገብ? ንዕኡ ሲ መምህር ኣየድልየካን እዩ። እንጌራ ንምብላዕ መጀመርያ ቆልዓ ዝፈልጦ ውልድ ምስ በለ እንታይ እዩ? ኣፉ ኣብ ጡብ ኣዲኡ እንታይ ምግባር? ጸባ እሱ ሲ ካብ ማህፀን ኢና መስለኒ ንምሃሮ። ንፈልጥ ኢና። የሱስ ክርስቶስ ምስ ሰዓብዎ እኳ እንጀራ ምብላዕ ደልዮም ሲ እንታይ ገብርዎ ነበሩ እዩ ትብለና። ንሱ ግን ካልእ እዩ ዝደሊ ነይሩ። ንካልእ ክስዕብዎ ይደልዮም ነይሩ። ኣይኮነን? እግዚኣብሔር ይመስገን። ኣብ ጸጽባሕ እንታይ ዕለት እንጌራና ኣብ ጸጽባሕ ሃበና እንድሕር ብላ ኣሎ። እቲ ካልእ እንጌራ እቲ መንፈሳዊ እንጌራ ኣሕዋተይ ኣብ ጸጽባሕ ክንምገብ ይደልየና እዩ ኣምላኽ። ኣብ ጸጽባሕ ንዓይ ንዓኹም ኢሉ ዘቐመጦ ነገራት ኣሎ። እግዚኣብሔር ተመስገነ ይኹን። እግዚኣብሔር ይኽበር። እጂ እንድሕር ደኣ ከምኡ ጌርካ መጽሓፍ ቅዱስ ኢሉ ንቓልካ እምብዛ ኣፍቀርክዎ ሓለፋ ጸላእተይ እንታይ ሃበኒ? ኣእምሮ ሃበኒ። ንሰይጣን ክትሕልፎ ትጅምር። ፍልጠት ኣምላኽ ናይ ብሓቂ ፈሊጥካ ከም ዘለኻ ከምዚ ዝበልኩኹም እቲ ሓደ ኤክስፔሪየንስ ምስ ኣምላኽ እዩ። እቲ ካልኣይ ፍሪደም እዩ። መጽሓፍ ቅዱስ እንታይ ኢሉ? ንሓቂ ክትፈልጥዋ ኢኹም እሞ ንሳ ኸዓ እንታይ ክትገብረኩም? ቅድስና ብቲዮሪ ስለ ዝፈለጥካዮ ዝፈለጥካ ከይመስለካ። ክንዲ ምንታይ ንቅድስና ፈሊጥካዮ ኣለኻ መምዘኒኡ ክንዲ ምንታይ ተቐዲስካ ኣለኻ እዩ። ክንዲ ምንታይ ትፈሊጥካዮ ዘለኻ ናይ ቅድስና ፍልጠት እንታይ ገይርካ ኣሎ ንዓኻ? ሓራ ኣውፂእካ ኣሎ። ጎይታ ይመስገን። ሒዝኩምን ኣለኹም ዶ? እግዚኣብሔር ይመስገን። ስለዚ እቲ ፍልጠት ክንብል ከለና ከዓ ምንጋፍ ከምፅእ ኣለዎ ኣባኻ። ክሰርሓካ ክኽእል ኣለዎ ንዓኻ ማለት እዩ። ንሱ እቲ ናይ ብሓቂ ፍልጠት ኣምላኽ መስገን። እቲ ሳልሳይ ንሰይጣን ትሕልፎ ኢኻ በተሓሳስባ። ሰይጣን መጽሓፍ ቅዱስ ጎራሒ ድዩ ድብለና ወይስ ሓያል እዩ? ጎራሒ እዩ። ናይ ሓይሊ ድዩ ትውግእና ወይስ ናይ ሽርሒ፣ ናይ ጉርሒ? ከምኡ ድዩ ዝብለና? ብዙሕ ናታቱ ዌፐንስ ክገልጽ ከሎ ዲሰፕሽን እምበር ሓይሊ ኣይኮነን። ሓያል ሰይጣን ኣይኮነን። ናይ ሓይሊ ተተኸውን ተሳዒሩ እዩ ዝብለና መጽሓፍ ቅዱስ። ምትላል እዩ እታለና ዘሎ። እግዚኣብሔር ተመስገን ይኹን። ካልእ ኣብ ውሽጢ ግዜ እንታይ ኣሎ መሲልኩም ክቡራት ኣሕዋተይ? ኣብ ውሽጢ ግዜ ኣምላኻዊ ጥበብ ኣሎ። ጥበብ ማለት ከዓ እንታይ ማለት እዩ? ንነገራት ተጣላለፉ ነገራት ምፍታሕ ማለት እዩ። ሓቀይ እንዴ? ናይ ኣምላኽ ጥበብ የድልየካ እዩ። መጽሓፍ ቅዱስ ጥበብ እንተጎደለቶስ ኢሉ ይጎድለካ እዩ እኮ ጥበብ። ኣብ ሓዳር ጥበብ ይጎድለካ ሓንሳ ሓንሳ፣ ኣብ ቤተ ክርስቲያን ጥበብ ይጎድለካ፣ ኣብ ስራሕ ጥበብ ይጎድለካ፣ ኣብ ምህሮ ጥበብ ይጎድለካ። ጥበብ ከመይ ጌርካ ነገራት ከም ትፈትሕ፣ ከመይ ጌርካ ካብቲ ከቢብካ ዘሎ ነገር ከም ትመሉቕ፣ ደገ ከም ትረክብ ዝነግር ነገራት እዩ። እዚ እውን ኣብ ጸጽባሕ ናባኻ እዩ ዝመጽእ። መጽሓፍ ቅዱስ ዕቤት በብንእሽቶ እዩ ዝብል እምበር ዱብ ኢሉ ኣባኻ እንታይ ይገብርኒ? ኣይፀዓነካን። ሓቀይ ንመዓልቲ እንታይ ዝንዕቕ እዩ ዝብል? ንኣሽቱ ነገራት ዝንዕቕ መን እዩ? ኣይዓቢን እዩ። ኣተዓባብያ ቆልዓኹም ክዓቢ ከሎ ከክንዲ ገለ እንዳወሰኸ ዲኹም ትርእይዎ? ድውስኽ ዘለኹም ኣነ ኣይመስለካን እዩ፣ ኣይፍለጠካን እዩ። በብንእሽተይ ስለ ድውስኹ ኣይፍለጠካን። እንድሕር ደኣ ወርሒ ክልተ ወርሒ ካብኦም ተፈሊኻ መጺኻ፣ እቲ ነንኣሽቱ ወሰኽ ወሲኾም ሲ እንታይ ይኾኑኻ? ኣዝዮም ዓብዮም ዝጸንሑኻ። እግዚኣብሔር ይኽበር። ብዛዕባ ጥበብ ከ እንታይ ኢሉ? ምሳሌ 8:34፣ ኣብ ልዳት ደጌታተይ እናተጸበየ በየዕለቱ፣ በየዕለቱ እንታይ ማለት እዩ? መዓልታዊ። ኣብ ልዳት ደጌታተይ እናተጸበየ በየዕለቱ ኣብ ደገይ እናጸንዐ ዝሰምዓኒ ሰብ is blessed፣ ብፁዕ ኢሉ። በየዕለቱ ኣብ ልዳት እንታይ መጺኡ? ኣብ ልዳተይ መጺኡ ዝሰምዓኒ ሰብ ይብል። እታ 33፣ ኩሉ ሳዕ ጠቢባን ኩኑ፣ ንመምርሒታተይ ድማ ኣይትንዓቑ ኢሉ ጀሚርዋ። ድሓር እንታይ ኢሉ? ኣብ ልዳት ደጌታተይ እናተጸበየ በየዕለቱ ናብ ደገይ እናተጸግዐ ዝሰምዓኒ ሰብ ብፁዕ እዩ ይብል ኣሎ። ጠቢብ ክትከውን እንድሕር ደሊኻ በየዕለቱ እንታይ ምግባር ኣሎ? ናይ ኣምላኽ ደገ ኣሎ ኣሕዋት። ኣሜን። መጽሓፍ ቅዱስ ደገ እግዚኣብሔር ምዃኑ ትፈልጡ እንዲኹም? ኣብኡ ከም ዝርከብ ኣምላኽ ትፈልጥዎ እንዲኹም? እግዚኣብሔር ተመስገን ይኹን። መጽሓፍ ቅዱስካ ገንጺልካ ነፍሲ ወከፍ ሰብ፣ ገሌና ኣብ ሰሙን ሓንሳ ኢና ነንብብ መስለኒ፣ ገሌና ኸዓ ኣብ ሰሙን ኣይነንብብን ኢና። ኣብ ሰሙን ዘይንብብ ሰብን ኣብ ሰሙን ዘይበልዕ ሰብን ሓደ እዮም። ክልቲኦም ጸማልያታት እዮም። እናበላዕኻ እንድሕር ደይከድካ ናይ ኣምላኽ ነገር መንፈሳዊ ጸማልያ ትኸውን። ናይ ስጋ ነገር ተደይበሊዕኻ ኸዓ you know that። ፍሪጅኩም ትመስክር። ኣብ ፍሪጅና ክንደይ ዓይነት እንታይ እዩ ዘሎ? ካልእ ኣብ ውሽጢ ግዜ መጽሓፍ ቅዱስ ሓይሊ ኣሎ ይብል። ኣምላኽ ይመስገን። There is power in our days። እግዚኣብሔር ኣምላኽ መዓልታዊ ሓይሊ እንዳወሰኽና ክንከይድ ይደሊ። ሓይልኻ ከም ምንታይካ ይኹን ይብል? ከም መዓልታትካ ይኹን ይብል። እግዚኣብሔር ይመስገን። ስለዚ ሎሚ ክትጅምር ከለኻ ካብ ሎሚ ጽባሕ ሓያል ክትከውን ጽበየካ እግዚኣብሔር። ካብ ጽባሕ ድሕሪኡ ሓያል ክትከውን ጽበየካ እግዚኣብሔር። ካብ ድሕሪኡ ድሕሪኡ ሓያል ክትከውን ጽበየካ እግዚኣብሔር። መዓልታዊ ከም መጠን ሓይልኻ ካብ ኣምላኽ ሓይሊ እናተቐበልካ፣ ካብ መን ዲኻ ሓይሊ ትቕበል? ካብ እግዚኣብሔር እዩ። እግዚኣብሔር ተመስገነ ይኹን። ስለዚ ከም መዓልታትካ ሓይልኻ ይኹን። ኤፍሬም ኢሉ መሸጎርታቱ እንታይ ኢልዎ ሽዑ? ሓይልኻ ጸላኢ ንምዕጻው። እግዚኣብሔር ተመስገነ ይኹን። ኣሜን። ሽጉር ንኸተብሎ ጸላኢ። እንደገና ኸ ኣእጋሩ ኣብ ምንታይ ዝጠለቐ ኢሉ? ኣብ ዘይቲ ዝጠለቐ እዩ። ኣምላኽ ዝተመስገነ ይኹን። ሓይሊ ካብ ቅባት እግዚኣብሔር እንዲ ዝመጽእ ኣይኮነን? ጎይታና ኢየሱስ ክርስቶስ ብሓይሊ ሰርሕ ከም ዝነበረ፣ ኩላቶም ብሓይሊ ሰርሑ ከም ዝነበሩ ገለገሊኡ ኣሎ ጥቕስታት ኣብ መጽሓፍ ቅዱስ ይዓግተኒ፣ ጠጠው ኣብለኒ። I really want it ኣብ ህይወተይ ነቲ ነገራት ክኸውን ማለት እዩ። ይውዕል ከዓ ብዛዕባኡ ክሓስብ፣ ብዛዕባ ከስተንትን። ምኽንያቱ ክገርመኩም ገና ዘይኮናዮ ነገራት ኣሎ ኣብ መጽሓፍ ቅዱስ። ብዙሕ ነገር፣ ብዙሕ ነገር ኣሎ። My friends፣ ሃ ይበል ልብና ንኣምላኽ። ኣሜን። እግዚኣብሔር ተመስገን ይኹን። ካብ ባንኪ መዓልታዊ 10 ቅርሺ እንዳውፃኹም ውሰዱ እንተ ዝበሃል፣ ኣብ ሰሙን ሓንሳእ ዶ ምኸድኩም? ወይ ኣብ ወርሒ ሓንሳእ ዶ ምኸድኩም? መዓልታዊ ምተረኸብኩም ዶ ኣይምተረኸብኩምን? ምተረኸብካ እምበር። ኢና ሎሚ 10፣ ጽባሕ 10፣ ድሕሪኡ 10 እንዳውፃኻ ኢኻ እንታይ ክትገብር ትኽእል? ኣብ ሰሙን ክንደይ ትእክብ? እቲ ናይ ኣምላኽ እንታይ ከ፣ እቲ ናይ ኣምላኽ ካዝና ወይ እቲ ናይ ኣምላኽ ኣካውንት ድማ መዓልታዊ መጺኻ እንታይ ግበር እዩ ትብል? መሽትካ ውሰድ። እቲ ማና ርኢኹሞ እንዲኹም? ንሰሙን ኣክቡ ዶ ኢልዎም? ኣይበሎምን። ነፍሲ ወከፍ ሰብ ነንመዓልቲ እንታይ ይግበር? ደድልዮ ይውሰድ ኢልዎ። ደድልዮ ይውሰድ። ክወስዱ ከለዉ ከዓ ሽሙ እንታይ እዮም ኢሎሞ? ማና ኢሎም። ማና ኢልናዮ ንሕና፣ እሶም ማኑህ እዮም ትብሉ። ማኑህ ማለት እንታይ ማለት መሲልካ? እንታይ እዩ እዚ ማለት እዩ? እንታይ እዩ እዚ? እንታይ እዩ እዚ? ምስ በልዕዎስ ዲስካቨር ኣይገብርዎን እዮም። ሞር ይደልዩ። እንታይ እዩ እዚ? ናይ ኣምላኽ ነገር ከዓ ሓደ ምግላጽ ርከበካ እሞ it makes you እንታይ ይገብረካ መሊሱ? እንታይ እዩ እዚ የብለካ? ደስ የብለካ። ትፈልጡ ዲኹም? ኣብ ናይ ምግቢ ነገር፣ ኣብ ናይ ስጋ ምግቢ ዘይበልዐ ሰብ እዩ ዝጠሚ። ኣብ ናይ ኣምላኽ ነገር ዝበልዐ ሰብ እዩ ዝጠሚ። ተረዲኹምን ኣለኹም? ምስ በላዕካ፣ ምስ በላዕካ፣ ምስ በላዕካስ ብላዕ ይመጻካ። ኣለኹም ዶ ምሳይ? ናይ ኣምላኽ ነገር ምስ ሰተኻ፣ ምስ ሰተኻሲ መሊስካ እንታይ ይመጻካ? ስተ ይመጻካ፣ ትጸምእ። ብምብላዕኻ ትጸምእ። ደይ ንጸምእ እኮ ስለ ደይ ንበልዕ። ንጀምሮ እሞ ኣይከነቋርጾን ኢና። ኣምላኽ ዝተመስገነ ይኹን። መመሊስና ንእግዚኣብሔር እንጸምእ ሰባት ክንከውን ኢና። ክብሪ ንእግዚኣብሔር ይኹን። ስለዚ ኣምላኽ ሓያላት ክንከውን ደልየና እዩ። ኣምላኽ ይባረኽ። ካልእ ኣብ ውሽጢ ግዜ ፍቓድ ኣምላኽ ኣሎ። ኣምላኽ ይመስገን። መጽሓፍ ቅዱስ ብዛዕባ ዳዊት ዛረብ ከሎ ግብረ ሃዋርያት 13:36 እንታይ ይብል መሲልኩም? ዳዊት ብዘመኑ ንፍቓድ ኣምላኽ፣ ንፍቓድ ኣምላኽ ምስ ኣገልገለ ዓረፈ። ዳዊት ይብል፣ ዘመኑ ይብል፣ ፍቓድ ኣምላኽ ይብል። ስለዚ ዳዊት መጀመርያ እንታይ ገይሩ መሲልኩም? ንፍቓድ ኣምላኽ ዲስካቨር ገይሩ፣ ፈሊጡ፣ ተረዲእዎ ናይ ኣምላኽ ፍቓድ። ኣብ ግዚኡ ናይ ኣምላኽ ፍቓድ እንታይ ምዃኑ ምስ ፈለጦ፣ እቲ ንዘመኑ ከዓ ዝብሎ ዘሎ፣ ኣገልገለ ዝብለና ዘሎ ንናቱ ጀነሬሽን እዩ ዝብለና። እዚ ጀነሬሽን እዚ ንዓና ጽቡቕ ከም ዘሎ ትፈልጡ ዲኹም ኣሕዋተይ? ንሕና እንታይ ክንረክብ? ንሕና ምግላጽ ክንረክብ እዩ ዝጽበየና ዘሎ። ንሕና ፍቓድ ኣምላኽ ክንረክብ እዩ ዝጽበየና ዘሎ። ንሳቶም ንኣምላኽ ትኽ ኢሎም ክርእይዎ ኣይክእሉን እዮም። መስትያቶም ንሕና ኢና። ተረዲእኹም ኣለኹም ዶ? ኢየሱስ ክርስቶስ ሓደ ምስጢር ይዛረብ። ንሕና ኣብ ኣቦ፣ ኣብቲ ኣቦ ዘለዎ ቦታ፣ ኣብቲ፣ እንታይ ከም ትብሎ፣ ኣብ ዝፋኑ፣ ኣብ የማኑ ኣቐመጠና ይብለና ንዓና። ንምንታይ እዩ ኢየሱስ ክርስቶስ ኣብ የማኑ ቀሚጥና ተልኩሞ? ኣቦ ክርእዮ ዝደሊ እንታይ ተልኩሞ? ዝደሓነ ሰብ እዩ። እግዚኣብሔር ይመስገን። ዝደሓነ ሰብ ክርኢ ከሎ ናይ እግዚኣብሔር እቲ ultimate purpose ተፈጸመ ዝብሎ፣ ኣነን ንስኻትኩምን ኣብ ክብሪ ኣቲና ክርእየና ከሎ ኣቦ ሕጉስ እዩ። ኣምላኽ ይመስገን። ሓደ ዝደሓነ ሰብ ንኣምላኽ ከም ዘሐጉሶ ኢሉ ጽሒፉ ኣሎ። ስለዚ ከምኡ ኢሉ እንደገና ጳውሎስ ክዛረብ ከሎ ከዓ ክርስቶስ ከዓ ኣባይ ኣሎ ከዓ ይብል። ንሕና ኣብኡ ኣብ ምንታይ ኣለና ይብል። ንምንታይ እዩ ክርስቶስ ከ ኣባና ኮይኑ ብዛ ዓለም ተልኩም? ምኽንያቱ ዓለም ንስኻ ኣይኮንካን ተድልያ። መን እዩ ዘድልያ? ክርስቶስ። እቲ ባኻ ዘሎ ክርስቶስ እዩ ዘድልያ። እግዚኣብሔር ተመስገን ይኹን። ኣሜን። ነዛ ክድሕኑ እንተ ደኣ ኮይኖም እቲ ባኻ ዘሎ ክርስቶስ ክግለጽ ኣለዎ። እቲ ባኻ ዘሎ ጎይታ የሱስ ክርስቶስ በለጭ ክብሎም ኣለዎ። Somehow ክረኣዮም ኣለዎ። ጎይታ ዝተመስገነ ይኹን። ካበይ እንድሕር ደኣ ኢልኩሞ ንስኻ ኸዓ እቲ ንስኻ ዘምጸኻዮ ምግላጽ፣ ንዓኻ ዝተገልጸልካ ምግላጽ ብመጠኑ እዩ ክርስቶስ ንኻልኦት ከዓ ዝግለጽ። ንሕና ኣብ መንጎ ቀሚጥና ከም ዘሎ ትፈልጡ ዶ ኣሕዋተይ? መርሆ ፍልጠት ሒዝና ከም ዘለና ኣይተእትዉ፣ እንታይ ከ ኣይትገብሩ? ኣይትኣትዉ ዝበሎ ኣባና ይፍጸምን እዩ። ንሕና ኣቲና ኢና፣ ከነእቱ ኸዓ ኢና። እግዚኣብሔር ተመስገነ ይኹን። ኣሜን። በዚ መርሆ ቃል እግዚኣብሔር ጌርና ክብሪ ንስሙ ይኹን። እና እዚ ፍቓድ ኣምላኽ ኣሎ ኢልዎ። ፍቓድ ኣምላኽ ኣሕዋተይ ኣብ ልዕሊ ነፍሲ ወከፍ ኣሎ። ንኤርምያስ እቲ ማል ነጊረኩም እየ፣ ቅድሚ ምውላድካ እንታይ ጌረካ እየ? ፈሊጠካ እየ። ነዚ ወለዶ እዚ ነቢይ ክትከውን ሓርየካየ፣ ቀዲሰካየ፣ ፈለየካየ ኢልዎ። መደብ ኣምላኽ ዘለዎ ክርስትያንን መደብ ኣምላኽ ዘይብሉ ክርስትያንን ኢልካ ኣይፈላለን እዩ፣ ነውሪ እዩ። መደብ ኣምላኽ ንኹሉ ክርስትያን ኣለዎ። እቲ ፍልልይ እንታይ እዩ? መደቡ እንታይ ዝገበረ? ዝበርሃሉ ክርስትያንን መደቡ እንታይ ዘይገበረሉ ክርስትያንን፣ ዘይበርሃሉ ክርስትያንን ኢልካ ኢኻ ትፈልዮም። እግዚኣብሔር ተመስገን ይኹን። መደቡ ክበርሃልና ኣለዎ ኣሕዋት። ዓለም ሲ ማዕድናት ኣለዋ ኣይኮነን? እሞ እቲ ማዕድን ሕጂ ድዩ ተፈጢሩ? ኣብኡ እኮ እዩ ነይሩ ካብ ቀደም። ግን እቶም ወለዶታት፣ ብዙሓት ወለዶታት እንታይ ክገብርዎ ይከኣሉ? ሱቕ ኢሎም ሓሊፎም፣ ዲስካቨር ኣይገበርዎ። እዚ ሕጂ ዘሎ ወለዶ ግና ሃሰስ ክብል ጀሚሩ፣ መዓት ነገር ከዓ ክረክብ ጀሚሩ። እግዚኣብሔር ተመስገን ይኹን። ማዕቢሉ ኸዓ። ሕጂ ንሕና ድማ መደብ እግዚኣብሔር ኣሎ። ንኤርምያስ ዓብዩ ሲ፣ ዓቢ ነቢይ ምስ ኮነ፣ መሊሱ ኣብ 33 ጸውዓኒ እሞ ክምልሰልካ እየ። ዘይትፈልጦ ዓብይን ስውርን እንታይ ክገብረልካ እየ? ገና ገና ዘይትፈልጦ ዓብይን ስውርን መሊኡ ኣሎ ብሎ ኣሎ። ምስ ዓበየ እኮ እዩ። ገና ጸውዓኒ ክምልሰልካ እየ። ዘይትፈልጦ ዓብይን ስውርን ነገር ድማ እንታይ ክገብረልካ እየ? ገና ኣይተወደአን። እግዚኣብሔር ተመስገን ይኹን። እቲ ምግላጽ መዓልታዊ እዩ። ዕብራውያን እዚ እንታይ ከም ትብሎ? ኤፌሶን እንታይ ኢሉ? እቲ ንስምረት ፍቓዱ፣ ኩሉ ሳዕ ምስጢር ፍቓዱ እንዳገለጸልና ወይ እንዳፍለጠና እዩ። ኩሉ ግዜ ምስጢር ፍቓዱ ሲ እንታይ እንዳገበረና? ይገልጸልና ኢሉ። ኣምላኽ ይመስገን። ኣሕዋት፣ ባህ ዘብል ኢልዎ ኣሎ። ሙሉእ ሰናይ ዝኾነ ናይ ኣምላኽ ፍቓድ እንታይ ምዃኑ ምእንቲ ክትፈልጡ፣ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ እንታይ ትብሎ? ኣይትምሰልዋ። የሱስ ክርስቶስ ዝሰግእ ወይ ዝሻቐል፣ ንሕና ናብ ዓለም ከይንኸይድ ኣይኮነን። ክትከይድ እንተ ደሊኻ እንታይ ትብል? ጻዕዳ ይጽናሕኻ። ኪድ። ኣንታ ትጸድቕ፣ ኣዚኻ እንታይ ግበር? ኣንታ ትሓጥእ፣ ኣዚኻ ሕጣእ። መንጎ መንጎ እንድሕር ኮይንካ እንታይ ክገብረካ እየ? ኣብዚ ግን እንታይ ይብላ ኣሎ? ነታ ቤተ ክርስቲያን ግና ንዓለም ከይትመስሉ ይብሎም ኣሎ። ትፈልጡ ዲኹም? የሱስ ደስግኦ ንዓለም ትመስል ቤተ ክርስቲያን ከይትህልዎ እዩ። ወይ ናብ ዓለም ክትከይድ ኣለካ እምበር ቤተ ክርስቲያን እየ እንዳበልካ ንዓለም ትመስል እንታይ ፍቓድ ኣምላኽ ዘይንፈልጥ ክንከውን ኣይደልየናን እዩ። ኣብ ውሽጢ ፍቓዱ ኣቲና ክንመላለስ እዩ ዝደልየና። ኣሜን። ንስኻትኩም ድማ ኣብ ውሽጢ ፍቓዱ ኣቲኹም ትመላለሱ ከም ዘለኹም እፈልጥ እየ። ጎይታ ዝተመስገነ ይኹን። ክብሪ ንኣምላኽ ይኹን። ኣብቲ ጀሚርናዮ ዘለና ኣብኡ ኣቲና እንታይ ክንገብር ኣለና መሲልኩም? ክንቅጽል ኣለና፣ ክንጎይ ኣለና። ፍቓዱ ፈሊጥዎ ኢሉ። እግዚኣብሔር ይባረኽ። ኣሕዋት፣ ንፍቓድ ኣምላኽ ኢና ከነገልግል ተጸዊዕና። ክብሪ ንጎይታ ይኹን። ኣሜን። እቲ ካልእ ኣብ ውሽጢ ግዜ ዘሎ እንታይ ኢልኩምኒ? እንታይ እንተልና፣ ኣብ ውሽጢ ግዜ ሕማቕን ጽቡቕን ኣሎ። ስለዚ ትጥንቀቐሉ ኣለካ። ሓቀይ? ንግዜ ዝተዓዘብዎ ብዙሓት ሰባት ኣለዉ መጽሓፍ ቅዱስ። ካብኦም ገለ ቁሩብ ክጠቕሰልኩም እየ። ቀዳማይ ንግዜ ዝተዓዘቦ ኣምላኽ እዩ። እግዚኣብሔር ይመስገን። ኣሜን። እግዚኣብሔር ንግዜ እንታይ ገይርዎ? ንግዜ ተዓዚብዎ። መዓስ እዩ እንተ ኢልኩሞ ንኹሉ ኣብ ዘፍጥረት ምስ ፈጠረ፣ ዘፍጥረት 1:31፣ ኣምላኽ ነዚ ዝገበሮ ኩሉ ረኣዮ፣ ኩሉ ጽቡቕ ኮነ፣ ብጊሓት ኮነ፣ ብምሸት ኮነ፣ ሳልሰይቲ መዓልቲ። ጊሓትን ምሸትን ግዜ እዩ። እግዚኣብሔር ይመስገን። ብግዜ፣ ብጊሓትን ብግዜን ነቲ ነገራት ርእይዎ፣ ኩሉ መዚንዎ፣ እንሆ ኩሉ ጽቡቕ ነበረ፣ ኤክሰለንት ነበረ ይብል። ነቲ ፍጥረቱ ማለት እዩ። እግዚኣብሔር ይመስገን። ኣሜን። ግዜ ኩሉ እንታይ መሊእዎ ነይሩ? ጽቡቕ መሊእዎ ነይሩ። ኩሉ ግዜ ብጽቡቕ እዩ መሊኡ ነይሩ። ጊሓትን ምሸትን ብኹሉ መዓልታት 24 hours፣ 24 ሰዓታት per day፣ 7 days a week፣ ኩሉ ኤክሰለንሲ መሊኡ ነይሩ። ጽቡቕ ነገር ጥራይ እዩ መሊኡ ነይሩ። ንኣብነት ጋዜጠኛ ኮይንና እስኪ፣ ንሓዴኹም ክንሰደኩም ኢና እሞ ማይክሮፎን ሒዝኩም ንሂዋን ክንደይ መዓልቲ ኣብ ዓመት ሓሚምኪ ትፈልጢ በልዋ። ምስ ሰብኣይኪ ክንደይ መዓልቲ ተባኢስኪ ትፈልጢ? ንሓድሕድኩም እዚ ቤተሰብ ተባኢሱ ክንደይ ግዜ ትበኣሱ፣ ትጻልኡ ዶ እንተ ኢልኩማ፣ መጀመርያ ኣነ ሂዋን ዓሌትካ መሓተተት ይመስለኒ። ካበይ ድመጻኻ ኢኻ? እዚ ቋንቋኻስ እንታይ ይገብረኒ የለን? ይርድኣኒ የለን። ከምኡ ዝበሃል ነገር የለን። ጽልኢ ዝበሃል የለን። ሕማም ዝበሃል የለን። ባእሲ ዝበሃል የለን። There is nothing of the things that you are speaking about ኣብዚ ቦታና ዋላ ሓደ ነገር የለን። ኩሉ ግዜ ብጽቡቕ እዩ እንታይ ተገይሩ ዘሎ? ተታሒዙን መሊኡን ዘሎ። ንሕማቕ ግዜ የብሉን። ክንደይ ግዜ ተምልኹ በለና፣ ክንደይ ግዜ ትፋቐሩ በለና፣ ክንደይ ግዜ ደስ ይብለኩም በለና። ኢተርናሊ ክንብለካ ኢና፣ ኩሉ ግዜ ክንብለካ ኢና። እግዚኣብሔር ተመስገን ይኹን። ግዜ ከምዚ ነይሩ፣ ኩሉ ሰናይ ዝመልኦ እዩ ነይሩ። እቲ ካልኣይ ንግዜ ዝተዓዘቦ ሓደ ጠቢብ ሰብኣይ መጺኡ፣ ሰሎሙን እዩ። ሰሎሙን ድማ ኣብ መክብብ ሳልሳይ ምዕራፍ እንተረኣየ፣ እንሆ ኢሉ፣ ንኹሉ ዘዘመኑ ኣለዎ፣ ኣብ ትሕቲ ሰማይ ንዘሎ ኩሉ ነገር ግዜኡ ኣለዎ። ንምውላድ ግዜ ኣለዎ፣ ንሙማት ግዜ ኣለዎ፣ ንምትካል ግዜ ኣለዎ፣ ነቲ ዝተተኽለ ምምንቋስ ግዜ ኣለዎ፣ ንምቕታል ግዜ ኣለዎ፣ ንምሕዋይ ግዜ ኣለዎ። ወይ ጉድ፣ ንኹሉ ግዜ ኣለዎ ክብል ጀሚሩ። ሒዝኩምኒ ኣለኹም? እዚ ምስ ድሕሪ ውድቀት ግና እንታይ መጺኡ እንተኢልኩምኒ፣ እቲ ንህይወት ጥራይ ተታሒዙ ዝነበረ ግዜ ሞት ክሕዞ ከዓ ጀሚሩ። ምትካል ጥራይ ዝነበረ፣ ምዕባይ ጥራይ ዝነበረ እንታይ ከዓ ክሕዞ ጀሚሩ? ምምንቋስ ዝበሃል ከዓ መጺኡ። ምሕጓስ ጥራይ ዝነበረ ምብካይ ዝበሃል ከዓ መጺኡ። ስለዚ ኢቭል ንግዜ ክሻመዎ ጀሚሩ ማለት እዩ። ሕማቕ ነገር ንግዜ ክሕዞ ክሻመዎ ጀሚሩ ማለት እዩ። ስለዚ ገሪምዎ ይጥምት ኣሎ ማለት እዩ እዚ ተዓዛባይ እዚ። ካልእ እንተ ደኣ ርኢኹም፣ ብሕማቕን ጽቡቕን ኣብ ግዜ ሰሎሙን ግዜ ፍርቂ ፍርቂ ተባሒቱ ርእይዎ። ብድሕሪኡ መጺኡ ሓደ ጠቢብ ሰብኣይ ተንሲኡ ንግዜ ተዓዚቦ፣ ንሱ ድማ ሃዋርያ ጳውሎስ እዩ። ምስ ረኣዮ፣ እንሆ ብፍላይ በቲ ዳሕራይ ዘመን ይመጽእ ኣሎ፣ እቲ ዘመን ክፉእ ክኸውን ኢሉ። Can you imagine that? እቲ ግዜ ኩሉ ብምንታይ ክተሓዝ ኢሉ? ብክፉእ ክተሓዝ ኢሉ። እግዚኣብሔር ተመስገን ይኹን። ስለዚ እኳ መጽሓፍ ቅዱስ ግዜ ዓዲግኩም ከም ለባማት እምበር ከም ዓያሱ ዘይኮነ ብኸመይ ከም ትመላለሱ እንታይ ግበሩ? ኣስተውዕሉ፣ ፍለጡ ይብል። ግዜ ዓዲግኩም ካበይ ኢና ክንገዝኦ ግዜ? መን ግዜ ሸይጥ፣ ግዜ የጥፍእ እምበር ካበይ ንገዝኦ ግዜ? እዚ ግዜ ዓዲግኩም ዝብል ግዜ ኣድሒንኩም እዩ ዝብል። ኣድሕንዎ ንግዜ እዩ። ኣቱም ሰባት ግዜ ክነድሕን እኳ ኢና ተጸዊዕና። ንምንታይ ኣድሕንዎ ብላ ኣሎ መሲሉ? ከምዚ ንሪኦ ዘለና እንታይ ሒዝዎ? ክፉእ ሒዝዎ። ጎይታ ይመስገን። ኣምላኽ እኮ ንዓኻ ክድሕነካ ከሎ ግዜኻ እንኮላ እኮ እዩ ድሒኑ ምሳኻ። እንዳ ባር ትውዕለሉ ዝነበርካ፣ ኣበይ ዋዕላ ኣሎ ሕጂ? ኣብ ካልእ ትውዕሎ ዝነበርካ እስኻ ጥራይ ድሕን ዘለኻ ይመስለካ። ዋላ እቲ ግዜ ከማን እንታይ ገይሩ? ሰላም ረኺቡ እዩ። ኣምላኽ ዝተመስገነ ይኹን። እግዚኣብሔር ይመስገን። ግዜ ኣድሕንዎ ይብለና። Redeem the time። ክብሪ ንስሙ ይኹን። ስለዚ ግዜ ከነድሕን እንተ ደኣ ኮይኑ፣ ግዜ ዝተሻመወና ጸላኢ ኣሎ። ግዜ ንዓና እምበር ንጸላኢ ኣይተፈጥረን። እዚ ግዜ እዚ ሰይጣን ክዓየሉ ዝተዋህቦ ግዜ ኣይኮነን። ሰይጣን፣ እግዚኣብሔር ተመስገነ ይኹን፣ ናቱ የብሉን እዩ መጽሓፍ ቅዱስ። ተሰማምዑ እንዲኹም? ግናኸ ከም ሕማቕ ተማሃራይ ካብ ኣምላኽ እንዳቐደሐን ከም ሓደ ሰራቒ እናሰረቐን ብስርቂ ከም ዝናበር ግን ነጊሩና ኣሎ። ሓቀይ እንደ መጽሓፍ ቅዱስ ሰይጣን ፈገሪ እዩ ዝብለና። ሓቀይ ይሰርቕ ግዜ። ንሰናይ ንዓኻ ዝተዋህበካ ክትጥቀመሉ ዝተዋህበካ ግዜ ንሱ ንኽፉእ ይወስዶ። ትፈልጡ ዲኹም እንድሕር ደኣ ኣብ ሕማቕ ወዲቕኩም ውዒልኩም? ግዜኹም መን እዩ ተጠቒሙሉ? ኣምላኽ ኣይተጠቕመሉ፣ ንስኹም ኣይተጠቕምኩሉ። መን እዩ ተጠቒሙሉ? ኣጋንንቲ እዮም ተጠቒሞምሉ። እግዚኣብሔር ተመስገነ ይኹን። ኣብ ዓለም ብዙሕ ነገር ዝነበርና ሰባት ኣለና። ኣምላኽ ዝተመስገነ ይኹን። መጽሓፍ ቅዱስ እንታይ እዩ? ነቲ ኣንበጣ ዝበልዖ፣ ኩብኩብታ ዝበልዖ ሲ እዋ እንታይ ክገብረካ እዩ? ክመልሶ እዩ፣ ክኽሕሰኩም ኢልና። ክሕሰና እዩ ጎይታ፣ ክብሪ ንስሙ ይኹን። ነቲ ሕጂ ብኢድና ዘሎ ግዜን ከነስተውዕሎ ኣለና። ምስዚ ግዜ እዚ ኣድሒኑ ኣብኡ ገሊጽዎም ዘሎ ከም ለባማት እምበር ከም ዓያሱ ዘይኮነ ኢሉ። ሓቀይ እንደ ነቶም ሓደ እንታይ ኢልዎም? ሶፎስ ኢሉ፣ ከም ለባማት ኢሉ፣ ግዜ ኸዓ ድዕድጉ ኢሉ ኸዓ ኣክሪቦስ ኢልዎም። እዚኣቶም እንታይ እዮም? እቲ ሶፎስ ማለት ፈተውቲ ጥበብ፣ ሶፊያ ንዝብል ቃል እዩ፣ ጥበብ ማለት እዩ። ግን ኣፍቀርቲ ጥበብ ዝኾኑን እንደገና ኸዓ ንመገዶም ተጠንቂቖም እንታይ ዝገብሩ ዝኸዱ ሰባት፣ ንኹሉ ነገር ብዓይኒ ቫልዩ ከም ዘለዎ ሪኦም እንታይ ዝገብርዎ ዘውርዱን ዘውፅኡን ሰባት። ጎይታ ዝተመስገነ ይኹን። እቲ ታለንት ድሃቦ ሓደ እኮ ከይዱ እሱ ቀቢርዎ እዩ ድብለና። ኣይኮነን ድዩ? ኣብ ክንዲ ክፈርየሉ ዝግብኦ ከመይ ኢልካ ንስኻ ኣይተገደስካሉ ነዚ ኢሉ ክዛረቡ ከሎ ኢየሱስ ክርስቶስ ንርኢ። እዚ ሰብኣይ እዚ ግን እዞም ኣክሪቦስ ዝበሃሉ ሰባት ግና ኣዝዮም ጥንቁቓት እዮም። ነቲ ዝተዋህቦም ነገር፣ ነቲ ኣምላኻዊ ነገር፣ ነቲ ኣምላኻዊ ግዜ፣ ነቲ ኣምላኻዊ ሕድሪ ብግቡእ ብምስትውዓል እንታይ ዝገብርዎ ይመስልኩም? ስቴዋርድ ዝገብርዎ። ክብሪ ንስሙ ይኹን። እቶም ሓደ ግና ኣፍሬኖስ ኢልዎም፣ ዓያሱ ኢልዎም ዘሎ። ኣፍሬኖስ እንታይ ማለት መሲልኩም? ኣብ ናይ ግሪክ ቋንቋ እቲ ኣልፋ ብቕድሚት እንድሕር እትዮሞ ናብ ሓደ ቋንቋ ኣልፋ ተእትዮምሉ፣ እቲ ኤ ዝብል እንድሕር እትዮምሉ ኣፍራሽ ዝኸውን። ንኣብነት ፍሬናኦስ እንተኢሎም፣ እዞም ፍሬናኦስ ማለት እንታይ ማለት እዩ? ብዕላማን ብምስትውዓልን እንታይ ጌርካ፣ ተጠንቂቕካን ኣስተውዒልካን ፎከስ ጌርካ ምኻድ ማለት እዩ። እግዚኣብሔር ተመስገን ይኹን። ጠጠው ክትብሎ ዝግባእካ ጠጠው እንዳበልካ፣ ክትንቀሳቐሶ ዝግባእካ እንዳተንቀሳቐስካ ምኻድ ክኸውን ከሎ፣ እቲ ኣልፋ እንድሕር እትይሉ ኣፍሬኖስ እንተኢልዎ ግና ኣፍራሽ እዩ። ከይተጠንቀቁ እንታይ ዝገብሩ? ሱቕ ኢሎም ብግዜ ዘይግደሱ ሰባት ማለት። ክገርመኩም፣ እዚ ኣፍሬኖስ ዝብል ቃል፣ እቲ በኹሪ ቃል ዝበሃል ኣሎ ወይ ሰረት ቃል ናቱ ፍሬኖ ዝብል እዩ። ፍሬኖ ኸዓ ኣብ ላቲን ቃል እውን ንሕና ዝወሰድናዮ ካብ ጥልያን። ፍሬኖ እንታይ ማለት እዩ? ፍሬኖ እንታይ ማለት? ልጓም፣ ናይ መኪና ልጓም። ተረዲኦም ኣለኹም? ንሕና ንመኪና ጥራይ ፍሬኖ ዘድልያ እዩ ዝመስለና። መጽሓፍ ቅዱስ ግና ንዓኻ ኸማን እንታይ የድልየካ እዩ ዝብለና ዘሎ? ፍሬኖ የድልየካ እዩ። እግዚኣብሔር ተመስገን ይኹን። ፍሬኖ ደይብሉ ኣይትኹን፣ ኣብ ሓደጋ ከይትኣቱ። ኣለኹም ዶ ምሳይ? ኣብ ፍሬኖ ደይብላ መኪና ክስቀል ፍቓደኛ ትኸውን እስከ መን ኣሎ? ዓሻ ዲኻ? ኣይትስቀልን ኢኻ። ምክንያቱ ክትጠፍእ ኢኻ። ኣብ ፍሬኖ ዘይብላ እንድሕር ተሰቒሉ፣ ንሳ ድያ ትቋጻጸሮ? ንሳ እምበር ትቋጻጸረካ። ከይፈተኻ ሒዛትካ እንታይ ትገብር? እንተደልያ ናብ ህጉም፣ እንተደልያ ናብ ገር ተእትወካ ማለት እዩ። እቲ ክርስትያን ከኣ ህይወቱ ደይናቱ ትኸውን ኣፍሬኖስ እንተኾይኑ፣ ኣብ ክንዲ ንሱ ዝቋጻጸሮ፣ መን ክቋጻጸሮ ጅምር? ጸላኢ ክቋጻጸረካ ጅምር። ኣብ ግዜ ክፉእ ሰሊኹ ኣትዩ ስለ ዘሎ ክንጥንቀቐሉ ኣለና። ሪዲም ታይም፣ ንሕና ንግዜ ክነድሕን ተጸዋዕና ሰባት ኢና ኣሕዋት። ኣሜን። ነዚ ኩሉ ናብ ካልእ ኢምፕሎይድ ኮይኑ ዘሎ ግዜ ናብ ቤት እግዚኣብሔር ነምልኾ፣ እግዚኣብሔር መስገን፣ ንትምህርቲ ቃል ኣምላኽ፣ ንጸሎት፣ ንኣምላኽ ንምኽባር፣ ንመጽሓፍ ቅዱስ ምጽናዕ ክነምጽኦ ከለና ግዜ ናብ ጥዕና ይመጽእ ኣሎ። ንሰላምን ንሕውነትን ክነምጽኦ ከለና፣ ስትራይፍ ካባና ሃዲሙ ናብ ሰላምን ናብ ቅሳን ክንኣቱ ከለና ግዜ ይመዓራረ ኣሎ ማለት እዩ። እግዚኣብሔር ዝተመስገነ ይኹን። ክብሪ ንጎይታ ይኹን። ስለዚ ነዚ ነገር እዚ ከነስተውዕሎ ኣለና። ካልእ ራብዓይ ግዜ ዝተዓዘቦ ዮሃንስ እዩ። ኣምላኽ ዝተመስገነ ይኹን። ግዜ ብሕማቕ ኣይውዳእን እዩ። ብምንታይ እዩ ዝውዳእ? ብሰናይ ነገር እዩ ዝውዳእ። ራእይ ዮሃንስ 4:4። ኣምላኽ ከኣ ንብዘሎ ንብዓት ካብ ኣዒንቶም ክደርዝ እዩ። እቲ ቀዳማይ ሓሊፉ እዩ እሞ፣ ድሕሪ ደጊም ሞት ኣይከውንን፣ ድሕሪ ደጊም ሓዘን ወይ ጫውጫው ወይ ጻዕሪ ኣይከውንን እዩ ኸኣ ይብል። እዚ ሒዝኩሞ ኣለኹም? ዝመጽእ ግዜ ርእይዎስ ግዜ ብሕማቕ ከም ዘይውዳእ ርእይዎ ማለት እዩ። ድሕሪ ደጊም ሓድሽ እንታይ ከም ዝኸውን? ኒው ታይም። ብጽቡቕ ጀሚሩ ብምንታይ ከኣ ክውድእ? ሳላ ጎይታና የሱስ ክርስቶስ ብጽቡቕ ክውድእ እዩ። ኣምላኽ ይባረኽ። ስለዚ ኣሕዋተይ፣ ነዚ ነገር እዚ ከነስተውዕል ይግባኣና እዩ። እንደገና ካልእ እንተ ደኣ ርኢና ብዛዕባ ግዜ፣ ባህሪ ግዜ፣ ንምንታይ እዩ የሱስ ክርስቶስ ንግዜ መርምሩ ዝብል ዘሎ? ካልእ ባህሪ ግዜ ክንርኢ እንተ ደኣ ኮይኑ፣ ግዜ በይኑ ኣይሓልፍን እዩ። ሒዝኩምኒ ኣለኹም? በይኑ ኣይሓልፍን እዩ፣ ተማሊኡ እኳ እዩ ዝሓልፍ። ኣለኹም ዶ ምሳይ? ንትማልሲ ሎሚ ኮይና ንሎሚ ሕጂ ሲ ቻው እንዳበልኩም እንድሕር ተሕልፍዋ ኣለኹም፣ ትዕሽዉ ኢኹም ዘለኹም። በይና ትኸይድ ዘላ እዩ ዝመስለካ ዘሎ እምበር፣ ሒዛትካ እያ ትኸይድ ዘላ። ንሓይልኻ ሒዛቶ ኣይኮነን? ነቲ ፈጣን ምዃንካ ሒዛቶ፣ ንጥዕናኻ እንታይ እንዳገበረቶ፣ ብዙሕ ነገር ሒዛትልካ እያ ትኸይድ ዘላ ኣይኮነን ድዩ? ትኸይድ እያ ዘላ ኣሕዋተይ። ክትከይድ ከላ ክንጥንቀቐላ ኣሎና። ኣራጊፍና ክንሰዳ ኣሎና። ንኣብነት እግዚኣብሔር ዝተመስገነ ይኹን፣ ናይ ዳዊት ነገር ርኢና ኣለና። ዳዊት ድማ ዕለቱ ዝሓለፈ ኣረጊት ኮነ፣ ክዳውንቲ እኳ እንተደረብሉ ክመውቕ ኣይከኣለን። ብዛዕባ ናይ ዳዊት እዮም ዝዛረቡ ዘሎ በጃኹም። ብዛዕባ እቲ ኣብ በረኻ ከም ኣናብስ እንታይ ዝገብር፣ ዝሕይል፣ ዝብርትዕ፣ ፈጣን ዝኾነ ዳዊት፣ ተዋጊኡ እንታይ ዘይገብር፣ ዘይደክም፣ ኣዝዩ ሓያል። ሕጂ ግና እንታይ ኮነ ብለና ኣሎ? ፈርፈር ጥራይ ይብል፣ ዋላ እንተደረብሉ ክዳን፣ ዋላ ገለ እንተገበርዎ ቆሪረ፣ ቆሪረ፣ ቆሪረ ጥራይ ይብሎም። ከምኡ ምስ ኮነስ ካልእ ጓል ኣምፂኦም ሲ በቃ ከተማምቆ ኢሎም ክሳዕ ክዳን ረብሪቦም ሲ ሰብ ኣምፂኦምሉ ማለት እዩ። ይገርመካ እዩ። መን ወሲድዎ እቲ ኩሉ ሓይሉ፣ እቲ ኩሉ ጉልበቱ? ግዜ። ዕለታቱ ኣሕሊፉ ይብለና። እቶም ዕለታትካ ተሕልፎም ዘለኻ ብዙሕ ነገር ሒዞም እዮም ዝሓልፉ ካባኻ። እቲ ሓይልኻ፣ ጅግንነትካ፣ ፈጣንነትካ፣ ኩሉ ነገር ሒዝዎ ይምርቅፍ ዝብል። ግን ናይ ዳዊት እንተወሰደ እሞ እንታይ ግዱ? ንነፍሲ ወከፍ ዕለታቱ ጾሚቕወን እዩ፣ ሓሊብወን እዩ። ጎይታ ዝተመስገን። ተጠቒሙለን እዩ፣ ተጠቒሙለን እዩ። ንዕኡ ይትረፍ ንወዱ ከይተረፈ። እግዚኣብሔር ተመስገን ይኹን። ኣሜን። ወዱ ክሰርሖ ዝግብኦ ነታ ናይ ኣምላኽ ቤት ክሰርሓ ኣለኒ ኢሉ። እግዚኣብሔር ኣይሰርሓን ኢኻ እንተበሎ፣ እንተወሓደ ንዓኣ ዘድሊ ኩሉ እንታይ ክገብር ኣለኒ? ክቕርብ ኣለኒ ኢሉ። ኤቭሪ ሚኒት ናይ ህይወቱ እንታይ ገይሩ እዩ ዳዊት? ተጠቒሙሉ እዩ። ንወለድኡ ዝጠቅም ነገር ሰሪሑ፣ ንእስራኤል መንግስቲ ሃኒጹ። እግዚኣብሔር እኳ ነቲ ወዱ ክርስቶስ የሱስ ዝመጻሉ መንግስቲ፣ ዘለኣለማዊ መንግስቲ ካብኡ ንኽመጽእ ኣጣጢሕሉ ኩሉ ገይሩሉ እዩ። እግዚኣብሔር ተመስገነ ይኹን። ስለዚ ንግዜ ተጠቒሙሉ እዩ። ኣምላኽ ዝተመስገነ ይኹን። ሕጂ ፈጥፈጥ ዋላ እንተበለ ኣሪጉ ጸገም የለን፣ ተጠቒመልካ እዩ ዝብሎ ንግዜ፣ ሓሊበካ እዩ ዝብሎ ንግዜ። ኣለኹም ዶ ምሳይ? እግዚኣብሔር ሂብና ዘሎ ግዜ ኣሕዋተይ ኣይተሽካዕልሉሉ። በርሚንግሃም ጠጠው ኢላ እንተረኣኹማ ግዜ ጠጠው ኢሉ ዘሎ ከይመስለኩም፣ ሓይልኹም ጠጠው ኢሉ ዘሎ ከይመስለኩም፣ ይሕንበብ እዩ ዘሎ። እዚ ቢልዲንግ ጠጠው ተበለስ ጠጠው ክብል ስለ ዝሰረትዎ እዩ። ግዜ ግን ተንቀሳቐሳይ ኣሕዋት። ወዲ 40 ዓመት ምዃንካሲ ወዲ 40 ዓመት ምዃኑ ይፍለጦም ንገሊኦም። ወዲ 40 ዓመት ምዃኖም ሲ ወዲ 40 ዓመት ምስ ኮኑ ይፍለጦም። ሕማቕ ዶ ጽቡቕ? ሕማቕ እምበር፣ ሕማቕ እምበር። እዋይ ወዲ 40 እባ እየ ኮይነ ይብል። ንድሕሪት ገጹ ሃሰስ እንተበለ ኸዓ ዋላ ሓደ ዝገበሮ ነገር የለ። ዋይ፣ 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 ዋይ ክኸውን ሽዑ። ትፈልጡ ዲኹም ስነ ልቦናውያን ልክዕ ወዲ 40 ምስ ኮንካ ኣበይ ኣሕሊፍካዮ ግዜኻ እዩ ዝብለካ ነብስኻ ባዕሉ ኢሎምኻ። ባዕሉ ነብስኻ ኮሽን ክትገብር ትጅምር። ኣታ እንታይ እዩ ከይዱ እባ እዩ? ኣንታ ቁሩብ እባ እየን ብቕድመይ ተሪፈን። ኩሉ እባ እዩ ብድሕረይ ኮይኑ ገለ ክትብል ኢኻ ትጅምር። ገና ክንጥቀመሉ ኣለና ኣሕዋት። እግዚኣብሔር ተመስገነ ይኹን። ተጠቒሙሉ እዩ ዳዊት። ግዜ በይኑ ይሓልፍኒ ኢልና። ምስ ከደኸ ኣይምለስን እዩ። ካልእ ባህሪ ናይ ግዜ ኸዓ እንድሕር ከይዱ እንታይ ይገብርኒ እዩ? ኣይምለስን። እዛ ሎሚ ትርእይዋ ዘለኹም ንሓዋሩ እያ ትፋነወኩም ዘላ። Are you with me? ሎሚ ክትገብርዎ ዝግብኣኩም ሲ ንጽባሕ ተሰጋግርዎ። ሃካያት የዕርቑኻ እዮም። ምስ ጽባሕ እዮም ዝዛመዱ። ከምዚ መስኮት ናቶም እያ፣ መምለቒት ናቶም እያ። ሎሚ ክገብርዎ ዝግብኦም ሲ ጽባሕ፣ ጽባሕ፣ ጽባሕ ይብሉ። ጽባሓት ግን ኣይውዳእን እየን፣ ይዕሽዋኻ እየን። ደድሕሪ ጽባሕ ከኣ መን ይመጽእ እዩ? ጽባሕ ይመጽእ እዩ ኣሕዋት። ኣሕዋት፣ ኣብ ዓራት ኮይንኩም ነገራት ኣይትጸበዩ። ኣብ ዓራት ኮይንካ ትጽበ ተለካ ዝመጻካ ሓደ ነገር ጥራይ እዩ። እንታይ? ድቃስ። ዋላ ሓደ ካልእ ኣይመጻካን። ድቃስ እዩ ዝመጻካ። ደድሕሪኡ ኸዓ ድኽነት ዓጢቑ መጻካ ኢሉ መጽሓፍ ቅዱስ። ከም ሰብኣይ ዓጢቑ መጻካ፣ you cannot ብድሆ ክትብድሆ ኣይትኽእልን ኢኻ። እግዚኣብሔር ተመስገን ይኹን። ግዜና መንፈሳዊ ነገር ንምግባር ንጠቐመሉ እየ ዝብል ዘለኹ። ኣሜን። ናይ ኣምላኽ ነገር ንምግባር ንጠቐመሉ፣ ንቤት ኣምላኽ ነገልግል፣ ንኣምላኽ ነገልግል። እግዚኣብሔር ዝተመስገነ ይኹን። ኣምላኽ ድማ ክጥቀመልና ከሎ ክንርኢ ኢና። ኣብ መወዳእታ ግዜ ሓጺር እዩ፣ ጥቕሙ ግና ኣይትዕይሮን ኢኻ። እንታይ የብሉን? ማእለያ የብሉን። ማእለያ የብሉን። ናይ ግዜ ክቡር ዝገብሮ፣ ክቡር ኣለኹም ዶ ምሳይ? ግዜ ክቡር ዝገብሮ ነዊሕ ስለ ዝኾነ ኣይኮነን። እዚ ናትና ግዜ ሓጺር እዩ። ሓቀይ እንደ? ግዜ ክቡር ዝገብሮ ስሙዝ ስለ ዝኾነ፣ ባህ ስለ ዘብል፣ ጥዑም ስለ ዝኾነ ኣይኮነን። ብዙሕ ውጻእ ውረድ ዘለዎ ግዜ እዩ። ብዙሕ ነገራት ዘለዎ ግዜ እዩ። ንግዜ እንታይ እዩ ክቡር ዝገብሮ እንተ ደኣ ኢልና፣ it is significance. It is very significant. ሒዝኩሞ ኣለኹም? እንተ ደኣ ሰብ ንዘለኣለም ኣብ ሰማይ ዝፍረድ፣ ኣብ ሰማይ ስለ ዝበደለ ድዩ? ኣበይ ስለ ዝበደለ እዩ? ኣብዛ ሓጻር ግዜ እዚኣ ዘላ፣ ከም ፍቓድ ኣምላኽ ስለ ዘይከደ ጥራይ፣ እዛ ሓጻር እዋን እዚኣ ንዘለኣለም ዕድል ዘይብሉ ትገብሮ። ሓንቲ ዓመት ናይዚ፣ እንታይ፣ ሓንቲ ዓመት ደኣ፣ ዋላ ሓንቲ ደቂቕ በልዋ፣ ወይ እውን ሓንቲ ሰከንድ በልዋ፣ ናይዚ ግዜ እዚ ንዘለኣለምነት ትጸልዎ እያ። ኣለኹም ዶ ምሳይ? ንምሳሌ፣ የሱስ ክርስቶስ ክሰቕልዎ ከለዉ ምስኡ ብየማኑን ብጸጋሙን ሰቒሎም ነይሮም ሰባት። እቲ ሓደ ተቓዊሞ፣ "እንታይ ኢኻ ንስኻ? ከምዚ ተትኸውንስ ርእስኻ እንታይ ምገበርካ? መድሓንካ ነይርካ?" የላግጸሉ። እቲ ሓደ ግና፣ "ንምንታይ ከምኡ ትብል? ንሕና ይግባኣና እዩ ከምዚ ክንከውን። ንሱ ግና እንታይ ገይሩ?" ኢሉ ምስኡ ተዛሪቡ፣ ናብ የሱስ ግልጽ ኢሉ፣ "ጎይታይ፣ ብመንግስትኻ ምስ ትመጽእ እንታይ ግበረኒ? ዘክረኒ" ኢልዎ። እዚ ሲ ክንደይ ኮን ተሪፋቶ ትኸውን ክመውት ከሎ? እዚ ሰብ እዚ፣ maybe a second። የሱስ ክርስቶስ ሕጂ ምሳይ፣ oh my goodness። ዓቢ ሽፍት ካብ መንግስቲ ሲኦል፣ ካብ ጸልማት ሲ በታ ሰከንድ እቲኣ እዚ ሰብ እዚ ሽፍት ገይሩ ምስ የሱስ ክርስቶስ ኩድም ኢሉ። ኣይገርመኩምኒ? ሓይሊ ናይ ግዜ ትርእይዎ ኣለኹም፣ ሓይሊ ናይ ሰከንድ ክንዲ ምንታይ ሓያል ከም ዝኾነ። ከይዱ ሕራይ ኣብ ሰማይ ምስ ከደሲ እግዚኣብሔር ወይ መልኣኽ ጸኒሑስ ወይ ኣምላኽ ድማ፣ መልኣኽ ጸኒሑሲ፣ "እንታው መን ኢኻ ንስኻ?" እንተበሎ፣ "ኣነ ከምዚ ድበልኩ እየ።" ኦኬ፣ "መን ሽምካ?" "ከምዚ ከምዚ።" "እንታይ እዩ ነይሩ ስራሕካ?" እንተ ዝብሎ፣ "እንታይ ነይሩ ስራሕ?" ምበለ። That's it። ዘራፊ፣ ቀታሊ፣ ከታሪ እየ ነይረ። እቲ መልኣኽ፣ "ዋ፣ መዓስ ደኣ ገዲፍካዮ?" ክብሎ እዩ። ሰከንድ ዶ ገብር? ገለ ክብሎ እዩ። ድሓር በል ጽናሕ ክሓተሉኒ፣ እዚኣስ ክሓተሉኒ ንኣምላኽ። በርቲዓ። ኣምላኽ ከኣ እንተ ዝሓቶ ንኣምላኽ መጺ እሞ፣ ከምዚ ከምዚ ብል ኣሎ እዚ ሰብ እንተ ዝብሎ። እግዚኣብሔር ከኣ "እንታይ ኢኻ፣ ከመይ ድኾንካ ኢኻ?" እንተ ዝብሎ። ኣነ ባዕለይ ንኽርድኣና ኢለ እምበር ኣምላኽ ኩሉ ዝፈልጥ እዩ፣ ከምኡ ኢሉ ይሓትትኒ እዩ። ጎይታ ይመስገን። ኣሜን። እንተ ዝብሎ እየ ዝብል ዘለኹ። እቲ ሰብ ከኣ፣ "ኣነ ከምዚ ከምዚ እየ፣ ዘራፍን ሰራቕን ኮይነ እየ ተሰቒለ፣ ግናኸ ክርስቶስ የሱስ ኣብኡ ምሳይ ተሰቒሉ፣ ንዕኡ ከምዚ ምስ በልክዎ፣ ንስኻ ኣብ መንግስተይ ሕጂ ኣለኻ ኢልኒ ምስ በሎ፣ ኣገናዕ ዝወደይ" በሎ ነይሩ እግዚኣብሔር ከኣ። ክብሪ ንስሙ ይኹን። ትፈልጡ ዲኹም መጀመርያ ንሱ ናብ ገነት ከም ዝኣተወ? ኣብታ ብክርስቶስ የሱስ ትርከብ ገነት ናምበር ዋን እንታይ ከም ዝገበረ ነዚ? የሱስ እንታይ እዩ ዝነግረና ዘሎ? መንግስቱ ንሰብ ቀረባ ከም ዝኾነት እዩ ዘርእየና ዘሎ። በዚ ሰብ እዚ ፈሊምዋ፣ እግዚኣብሔር ተመስገነ ይኹን። ንኸምዚኣቶም ደኣ መሰለ፣ ዋላ ናይ ሰከንድ፣ ተረዲኹም ኣለኹም? ስድራኹም ሸለል ኣይትበሎም ኣሕዋት። ሆስፒታል ኣትዮም፣ ኣዴኻ ከምዚ ኮይና፣ ኣቦኻ ከምዚ ኮይና፣ ንዓ ክብልኹም ከለዉ፣ እንተኾነ ቅድሚኡ ኣምላኽ ይሓግዘና። እንተዘይኮነ ኸዓ ከተርክቦ ማለት፣ ዋላ እታ ሰከንድ እውን ትኹን። ጎይታ ዝተመስገነ ይኹን። ከም ትሰርሕ እዩ ጎይታ ዝነግረና። ኣብ ብሉይ ኪዳን እንተሪኢኹም፣ ኣብ ብሉይ ኪዳን እቲ ኣትሞስፌር ሓጢኣት እዩ ዘቕቢቡ ነይሩ። ከምዚ ከምዚ ትግበር፣ እንታይ ከይኮነካ? ሓጢኣት ከይኮነካ። ዋላ ንቃኤል ከማን እንታይ ኢልዎ? ሓጢኣት እንታይ ይገብረካ ኣሎ? ይቃጸወካ ኣሎ። ሕጂ ሓጢኣት እዩ ዝቃጸወካ ኣብቲ ኣትሞስፌር ድሕሪ እቲ ውድቀት። ንኣብነት ደም ዛሕዛሕ ዝብላሲ ከይትትንክፋ ይብለካ። ከምኡ ደም ዛሕዛሕ ከይብለካ ድዩ? ሕማም ከይለግበካ ድዩ ወይስ ሓጢኣት? ሓጢኣት። ከይትረክስ እዩ ዝብለካ። ከይትረክስ እዩ ዝብለካ። የሱስ ክርስቶስ ምስ መጸ ግና ተገማጢሉ ጽድቂ እዩ ነቲ ኣትሞስፌር መሊእዎ። ቀረባ ኮይኑ ጽድቂ። ኣላግስ ንደበለ ሰብሲ እንታይ ይገብሮ? ይሕዞ። እታ ደምደም ዛሕዛሕ ድብላ ምስ መጸት ኩሉ ኣብ የሱስ ስቶፕ ገይሩ ምስ ተንከፈቶ እንታይ ኮነ እዩ ዝብለና? ዓይኒ ደማ እንታይ ገበረ? መንቁስዎ። እግዚኣብሔር ይመስገን። ካብ ዓይኑ ነቲ ከምኡታት ዝነበረ ነገር እንታይ ገይርዎ ጎይታና የሱስ ክርስቶስ? ምሒዎ እዩ። ጎይታ ዝተመስገነ ይኹን። ንሱ ኸዓ እንድሓር እንታይ ኢሉ? "ሰላም ንዓኹም ጥራይ በልዎም እሞ ሰላምኩም እንታይ ክገብር እዩ?" ስለዚ ጽድቅን ሰላምን እንታይ ክገብር መጺኡ መሲልኩም? ምስቶም ናይ ኣምላኽ ሰባት ኮይኑ ኣትሞስፌር ክቆጻጸር ጀሚሩ። ድኾነ ሪስፖንድ ዝገብር ሰብ ብቐሊሉ ይድሕን። እንታይ ተኸፊልና ኢና ንሕና? ምንም። ድሒንኩም ዘለኹም ሲ ሓደ እኳ ኣይመካሕ። ብምንታይ ኢሉ? ብጸጋ፣ ብኸምኡ፣ ብጥርሑ ማለት እዩ። ብኸምኡ ማለት፣ ብኸምኡ ማለት ትግርኛ እዩ ሓቀይ። ናይ ኢኮኖሚ፣ ናይ ትግርኛ ናይ ኢኮኖሚ ቃል እዩ። ብኸምኡ ተይልካ ብጥርሑ ሂብካ ማለት ሓቀይ። እግዚኣብሔር ተመስገነ። ከይከፈልናሉ ሂብና ጎይታና፣ ክብሪ ንስሙ ይኹን። ግዜ ሲግኒፊካንት ኣሕዋት፣ ኣዝዩ ሲግኒፊካንት። ንዘመን ንኢተርኒቲ ዝጸሉ እዩ እዚ ሕጂ ዘለና እዋን። ትፈልጡ ኣለኹም ኣብ ሰማይ ጣዕሳ ኣሎ ይበሃል። ጣዕሳ ማለት እንታይ እዩ እንተ ደኣ ኢልኩም፣ እወይ እወይ፣ ሰኣን እታ ግዜ እቲኣ፣ ሰኣን ነታ ግዜ እቲኣ ምጥቃመይ እንዳበለ እቲ ኣብ ሲኦል ዝወርድ ሰብ ዝነብር ኢሉ፣ ካብዚ ዝኸፍእ የለን። እግዚኣብሔር ይመስገን። ኢየሱስ እምበኣር እንታይ ይብሎም ኣሎ? ግቡዛት ኢኹም ንስኹም ኢሎም። ንምንታይ ሲ ከመይ ነዚ ግዜ እንታይ ትገብርዎን ኣይትምርምርዎን ኢሉ። ከመይ ንግዜኹም ኣይትምርምርዎን? ኣሕዋት፣ ግዜኡ ከምዚ ክንመሃሮ ዝጸናሕና ዘየስተውዕል ሰብ የሱስ ክርስቶስ ግቡዝ ከም ዝብሎ ትፈልጡ ዲኹም? ግቡዝ ማለት እንታይ ማለት እዩ? ዘይኮኖ። ውሽጡ ካልእ፣ ደጊኡ ካልእ። ከምዚ ኣክት ምግባር፣ ኣክተርስ ዝበሃሉ ኣለዎ ምሽ ዶ? ንሓንሳእ ወተሃደራት ኮይኖም ረኣይኳ እሞ፣ ወተሃደራት ግን ኣይኮኑን። እንታይ እዮም ዝገብሩ ዘለዉ? They just acting። ኣምላኽ ዝተመስገነ ይኹን። ንሕና ግና ግቡዛት ክንበሃል ኣይተጸዋዕናን። ኣሜን። ነቲ ብክርስቶስ የሱስ ዝተዋህበና ነገር እግዚኣብሔር ተመስገነ ይኹን። ንግዜ ክንምርምሮ፣ ንግዜ ከነስተውዕለሉ፣ ምስ ግዜ ክንከይድ እግዚኣብሔር ይሓግዘና። ስለዚ ትዓቢ ዲኻ ዘለኻ ወይስ ትኣርግ? እዚ ምፍላጥ ከድልየና እዩ። እቲ ምእራግ ንግዜ ሕደገሉ። ምኽንያቱ እቲ ምዕባይ ግቡእካ እዩ፣ እቲ ምእራግ ግና ግዴታኻ እዩ። ሓቀይ? ሕጂ ብዛዕባ ምእራግ ክንጭነቕ ኢለ ኣይኮንኩን። ብዛዕባ ምዕባይ ክንሓስብ ኢለ። ጎይታ ይመስገን። ኤቭሪ ሰከንድ ወይ ኤቭሪ ሚኒት ክንጥቀመሉ እግዚኣብሔር ተመስገነ ይኹን። ክብሪ ንኣምላኽ ይኹን። እቶ ተመስገነ ይኹን። ከነስተውዕሎ፣ ክንርድኦ፣ ንግዜ ፈሊጥና ድማ ከምቲ ግቡኡ ብግዜ ክንከይድ ኣሕዋተይ፣ ንግዜ ክንምርምር። ክርስትያን ተመራማሪ እዩ ዝብሎ መጽሓፍ ቅዱስ። ንሱ ንኹሉ ይምርምር፣ እቲ መንፈሳዊ ኢሉ። ሊቃውንቲ ንሕና ምዃንና ትፈልጡ ዶ? እግዚኣብሔር ይመስገን። እቲ ናይ ምርምር ማዕከን መጽሓፍ ቅዱስ እዩ፣ እግዚኣብሔር እዩ። ብዘይ መጽሓፍ ቅዱስ ንኣምላኽ ትበጽሕ ኣይትኽእልን ኢኻ። ባይ ዘ ወይ፣ መጽሓፍ ቅዱሱ ዝንዕቕ ሰብ ንእግዚኣብሔር ክርድኦ ኣይክእልን እዩ፣ ክበጽሖ ኣይክእልን። ብመጽሓፍ ቅዱስ እዩ ኣምላኽ ዝግለጸልና። እንዳጸለና፣ መጽሓፍ ቅዱስ እንዳንበብና፣ እንዳምለኽናዮ እግዚኣብሔር እንዳተገልጸልና ይመጽእ። ክብሪ ንስሙ ይኹን። ኣምላኽ ይመስገን። ወዲእና ኢና። እስኪ ካብ ደለና ተሲእና ክንጽሊ ኢና። ጎይታ ብኢየሱስ ስም ንጽሊ ኣለና። እግዚኣብሔር ኣቦ፣ ኦ ሃሌሉያ የሱስ፣ ሃሌሉያ የሱስ።